كما أكل نايزوم فالو تباهيلهم زتقصو أنا بمتاي فولي أدفنتشري مالت زغبرو بعل نبصقرب أوان مويتو نسو حرو بعل ولدو الصوم كا مخنياتو انتاي نيرو قاليو نابزباو قنبار خيد قاليو ناب إثيوبيا ويسدت قالي إن السودان قالي زخيد نيرو عاكي نايزيوم فليز بلا ترنفيلهم كباب غنديم دخونو شوم تشعت بيلهم نسوم عليهم كيلهم هو تقعزوم نويحي لسابا قال جيرامين قرب السلة تبنا كجربك زي أسئلة لا تنسبيع لا تني كبقص خلو زي شعوتي مجمرة مبقص تني أخيبا دعنا أخيبا نايدم سواي ينافسوا عن شدشين هالنوع شعب متيوم أنا ذكرني أنا مسودي تخلي سو أبراهام تخلي أبزيا تخاتب لا لوجين يعني أنا حجسي ولدوس مالباتو بتصوتو فلتون ولدو جن متي وون إبراهام تخلسي عندنا نكاساسينا قال ملسي جلس مسارف تلا كارايلنا قليلو ذكرني إبراهيم تولد لك قال بصح قال لي نسي باي وحدي نيرو قال شعوم شيء مش سيبوه مالتي خيد ولديو حجي ساتوم نسرح نخواب دك أم حري بيتكا قال اسكزور خو اليوم مزورش نخيل نابتي استختماتات مالتي بقى جيروم سكدو بزي أجيروم يوم حجي زبقوا سدلو تخيلهم شو مجانا عم دخلوا عشان مجانا حديق الشي نيروم يا ريتا شو ما يذكركم من حجي نيب حكي نتقال حين ترى بوغن شو مجانا لإثيوبيا سلاب أديس أبابا يفتون دابلو أبزيتهم بريت عتيرهم شغوغوت حزوم سقاب أديس أبابا قمتا زخودو سبا زحلت نوو تقالتنا حلفو خلو بكا كينا سوم تبرتهم حزوم سوم بمسكال نرسالون لحلفو يوم حج نزيوم كاني مسوم تزاراريبهم حزومهم أديس أبابا أتيومهم زقور جيرم طوين طوابيهم مسبرتهم قرمكا برت زلو مالتسي أبرهت تا أوبريتر يعني راتا بسيتنا زيوم سوا زياتهم شعوب تخيلهم أدسا أتيوم كا أدسا خان صوماليهم أتيوم صومال دوتوم دلخاني I think حاونتي دبساي عند استوالي حاون حد يقوم مع أديس كومادي قال زنبرة قال تات ميرو مثلني سب جيرو خاصون صومال أسجيروهم زيوم شو منتندم تي سو ولدو دحراي تمريسوس أتيس أبزي سنكيلوس أبز قربا جزي حجي تسويو مرح مكتل مرح كان تغينيرو أيتا سانكلتن بس قلنا ودبرها كمان مرح مسرع نايتا حنت مسرع ينيرو تعمزقي أبالي نيرو تعمزقي براخي حجي هولاند الله بس قلنا برها أسمر الله ذاتو دسمات كذكرو زهابنا عماس بس قلنا براهي تولد ترافيك ود مهمر عواي بايريو تولنا موسيقى مهمرناي تسفى عالم أبراهام كأني نيرو أبرهت أبرهز كأتاقوان السيتي خالا تمسون غادت دبساي عندي و مسجون جنزوبو دبحالو زيادة من شومونتي أميمي هجي دحراي أنا سبعان شمونتن ورحي تشعات موداتا كبابي خون أبكيرو مسكتكو أبكيرو تا برجيد ناي سعي صالح أو تسانحاني أو لعلي كفلي رخبو بابا تولي تبايلنا طبو تراخيبنا علينا بلا وتصلت راب زندي زلو بلاني سو أمانيل صلتو مال تمسايب سايس مرز نوري أنت بطولنا بطولني نسطح جيروموني أو رخبو خايلنين أو أخيت ترى أخوها وشعو ولدون تولد ترافيكن أو ده زنقار يبه يوم حجيت توم سومال كيدوم تمنيسوم نميدا زعتو مالت الشعب سواء شمونتن ورحت شعتيب كاو أنا ني أبيز خيد نيرن حكمنا يز خيد نيرن شو نهوا شايت يز خيد نيرن هشايت كيدو بدحريو سودان أتي مالتي انتاي بغناتو سي تي كم معات رغبوتات دي نيرو قديو نابتي قد نايزيوم قن فلي تفل
ንሶማል ገለ ክኸዱ ኢሎም እወ ምኽኣሎምን ከማን ምሕሳቦምን ምኽኣሎምን ከም ትዘገርሙን ምስ ብረቶም እዮም ኣትዮም ኣዲስ ኣበባ ብረቶም ሒዞም እዮም ኣዲስ ኣበባ ብረቶም ኣትዮም ሶማል ከዓ ምስ ብረቶም ኣትዮም ምስ ኣተው ቤት ሶማል መንግስቲ ሶማል ብዓሎም ኢዶም እዮም ሂቦም ንሕና ከምዚ ኢልና ኢና መፂና ዝበረት ስለኻ ብረት ናይ ተጋሩ ሕንትራይ ኢሎሞ ሽዑ ሳብዕ እዩ መፂኡ ዝያዳ ሓንቲ ነገር ኣገዳሲ ሳበ መፂ ግን ካብኡ እዩ ዘውፅኦም እቲ ብረት ናይ ተጋሩ ሕንትራይ ኢሎም እቶም ሶማል ከዓ ረኪቦሞ እቲ ብረት ናይ ጀብሃ እዩ እቲ ንብረት እዞም ሰባት ሽዑ ሳበ ንኩሎም ኣውፂዎም ንገሊኦም ስዑድያ ኣትዮም 3 ስዑድያ መፅኦም ካብኣቶም ምስግና ወደብራ ጥዑም ዝጊ መፂኦም ማለት እዩ ክገርመኩም ኣብዛ ሰዓት እዚኣስ ጥዑም ዝጊ ኣብ ጀዳ ምስ ረኸብክዎ ምስ ተራኸብና ቧዕ ተወልዲኖ እንታይ ዳ ከመይ ኢላ እዛ ጉዳይ ገለ ብለኒ ኣብ ሶማልሲ ጣዕመ ኣብቲ ቤት ማእሰርቲ ነይሩ ምሳና ተወልዶስ ተማሪኹ ኢልና እንታይ ጣዕመ መን ብለኹ ጣዕመ ዘሎ ገንታት ብለኒ ዋእ እሞ ዳ ንዓይ እሱ እንዴት ይሕዝኒ ይብሎ እሱ ኢዱ ሂቡ ንፀላኢ ንዓይ ተታሓዘኒ ጣዕመ እዩ ዋይ ተንፈልጥ ነርና ዳኣኒ ሶማል ካራ እያ ነራ ገለ ኢሉ ብከምዚ ይዕለን ጥዑም ዝጊ ሕጂ ኣብ ጥዑም ዝጊ በራኺ ሆላንድ ኣሎ ሕጂ ስለዚ እቲ ኩነታት ከምዚ እዩ ነርና እዚኣቶም ብጣዕሚ ቨሪ ኣድቨንቸር ትበልካ ዓይነት ኣድቨንቸር ፅቡቅ ክለዓል ስለ ዘለዎ ኢለ እንዴ ኣገዳሲ መሲሉ ስለ ዝተረኣየኒ እዩ ኣብ ናይ መሽሙ ክንመፅእ ኣብዚ ናይ ናብ ካልእ ኣርእስቲ ሽሙ ስለ ፀኒሕና ንዝክሮ ነልዕሎ ስለ ዘለና ንስዋ ኣብርሃም ተኽለ ድበይ ኮሎኔል ተኽለ ዓንደለ ኣብ ዝኾነ ይኹን ዕላል ናብ ዝበዝሐ ናይ ተጋድሎ ሓርነት ናይ ፈዳኢን ክለዓል ከሎ ሽሙ ከይተለዓለ ኣይስመን እሞ ሕጂ ንስኻ ብመጠንቲ መጀመርያ ክትውደብ ከለኻ ብመንገዲ ኢኻ ተወዲብካ ብድሕሪኡን ቅድሚኡን ስእሊ ክህልወካ ከሎ ብድሕሪኻ ብቕረባ ተፋልጥ መን እዩ ከም ሰብ ኣብርሃም መን እዩ እስኪ ግለፆ በትካ ኣብርሃም ተኽለ ናይ ሓቂ እሱ እዩ ናይ ኣብርሃም ኩነታሲ መን እዩ ዘብል እዩ ኣብርሃም ኣነ ክገርመካ ኣነ ክፈልጦ ከለኹ ብነፍሴር ሓርበኛ ግርማይ መብራህቲ ጆርጆ እየ ትፈልጦ ግርማይ መብራህቲ ጆርጆ ንዓይ ብፃይ ኣብ ማርችን ባንድ ምሳይ ዝነበረ እዩ ካቴድራል ትሒዙ ማርችን ባንድ ምሕዳር ከተማ ብሓንሳብ ነርና ኢና ካብኡ እንደገና ኣብ ዳህላክ ማታ ከዓኒ ኣባላት ኮይና ብሓንሳብ ስለዝነበርና ሕጂ እሱ ምስ ኣብርሃም ኣቀዲሙ መራኸብ ስለዝነበረ ኣብርሃም ሳልሒ በላይ በዓል ወዲ ካስማ ይረኽቦም ነይሩ እሱ ኣብዚ 73 ናብቲ መጀመርያ የብለካ ዘለዎ ሽዑ ፍሬሽ እዩ መፂ ኣብርሃም ተኽለ ማለት ዳርጋ ገለ ዋሪሕ እዩ ነይርዎ ሽዑ ከምቲ ዝሰማዕኹ ኸማ ንማሕበ መንእሰያትን ተምሃሮን ናይ ምውዳብ እዩ ተኣትዩ ግን ኣብ መጨረሻ እሱ ናይ ፈዳይ ስራሕ ቀፂሎ ማለት እዩ ዳሕራይ ምስ ተረኸብና ከምቶም ብፆተይ ንኣብነት ከም በዓል ወዲ ባሻይ ማንኤል ወዲ ባሻይ ሳልሒ በላይ ከም ትውደብ ተወዲብካስ ኣብ ከተማ ድሕር ዝሰርሕ ኮንካ ምስኣቶም ሜዳ ከይድካሲ ተወሓደ ናይ ሓደ ወርሒ ናይ ሰለስተ ቀነሲ ፖለቲካዊ ቁርጢ ኣስተምህሮን ናይ ብረት ኣተኻኽሳ ናይ ሽጉጥን ናይ ካላሽንን ናይትን እዚ ገለ ዝበሃላት እንጥቀመለንሲ ትመሃር ኢኻ ኣነ ግን ኦልሬዲ ምስ ተረኸብና ምስ ኣብርሃም ኣነ ወታደራዊ ትምህርቲ ኣብ ደገመሓሪ ዝወሰድኩ ብረት ኩሉ ዓይነት ብረት ዝፈልጥ እየ ወላ ሓንቲ ፀገም የለን ስለዚ ናተይ ሜዳ ከየ ወታደራዊ ትምህርቲ ንክመሃር ኣይተገደድን ኣብኡ ከለኹ ምስኣቶም ኣብ ዝኾነ ኦፐሬሽን እውን ብረተይ ሒዘ ሶም ዝሳተፍ ነይረ ማለት ግን ብስትሩ ዋላ ሓንቲ ነገር ኣነ ሓይሽ ቁርብ ብተፈጥሮይ ወልፊ የብለይን መስተ ይሰቲኒ ሽጋራ ይሰቲኒ ሕጂ ኣብ ከምዚ በሪ ቁርተይ ኣብዚ ናይ ፈዳይን ስራሕ ወይ ከምዚ ናይ ዝኾነ ናይ ሰክረት ዓይነት ስራሕ ቁርብተይ ንዓኻ ከጋጌካ ዝኽእል ነገራት ክህልወካ ብጣዕሚ ከቢድ እዩ ስለዚ ኣነ ስለዝነበርኩ ዋላ ብረት ሒዘስ ዋላ ኣብዚ ናይት ክለብ እንዳፃወትኩ ከለኹ
ከይተረፍኩ ብረት ሒዘሉ ፃተሉ ሙዚቃ ግዜ ነይሩ ኣብርሃም ሽዑ በዚ ፈሊጠዮ ምስኡ ንነዊሕ ካብ 73 ስጋብ 75 ወርሒ ክልተ ንሜዳ ዝወፅእ ብሓንሳብ ጌርና ማለት እዩ። ኣብርሃም ናይ ብሓቂ እንታይ ዝበሃል እዩ ፍልይ ዝበለ ንከምኡ ተፈጥረ ሰብ እዩ። ኣብ ስራሕቲ ዓመልያታት ኦፕሬሽንስ ክገበር ከሎ ኸማን ሓደ ሓደ ግዜ በይኑ ፈፂሞ ዝመፅእ ነይሩ በይኑስ ፈፂሞ ኣመፅእ እታ ስራሕ ዳርጋ ዋላ እውን ከምቲ ሽዑ ግዜ ብሓንሳብ ስለዝነበርናስ በዚ ከም ዝተፈፂሙ ገለ ትብስ ንሕና ዘይትፈልጦ ገለ ተፈፂሙ ባትርያ ተፈፂሙ ካብኡ ግን ኣነ ሽዑ ኩነታት ንዓይ ምስ ኣጓነፈኒ ካብዚ ምስ ወፃእኹ ንሜዳ ምስ ከድኩ ልክዕ ድሕሪ ክንደይ ንራኸብ ማለት እዩ ድሕሪ 7 ወርሒ 6 ወርሒ ኢና ንራኸብ ምስ ኣብርሃም ማለት እዩ። ኣነ ባርካ ምስ ወረድኩ ወርሒ 8 እየ ድዲብ ዘለኹ እሱ ከዓ ወርሒ 9 እዩ ዝመፅእ ዘሎ ካብ ኣስመራ ስለዚ ወርሒ 2 ቅድሚታ ወፃእኹላ ከማን እታ ወርሒ 2 ከማን ናይ ሰሙን ደይገለ ባፅዒ ወሪደ ስለዝነበርኩ ኣይተራኸብናን ከይተራኸብና ኢና ኸይድና ምስኡ ሽዑ ወርሒ 2 ተራኸብና ኸይድና ሽዑ ወርሒ 9 ኢና ንራኸብ ዘለና ኣብ ዓዲ ገብራይ ኣብ ዓዲ ከፈልት ተራኺብና ካብኡ ሽዑ ኪዱ እምበኣር ድሓን ፅባሕ ክንዕልል ኢና ሞ ኪዱ ኢሉኒ ባርካ ኣክሶ ወሪድና ማለት እዩ ባምቡቆ ኣብ ባምቡቆ ወሪድና እቲ መደብ ኣዲመ ዝጠቐስክዎ ተመዲብና እንደገና መሲና ኣስመራን ከባቢኣን መፂና ኣብዚ ሕጂ ኣብርሃም ተኽለ ናይ ኣብርሃም እንታይ እዩ ዝሳይ ትገርመካ ምሰካ ሽዑ ከመይ ጌርካ ክማን ብረት ከመይ ጌርካ ከም ትኩስ ኩሉ ግዜ ኣብዚ ሰሓርቲ ኮለን ኣብዚ ደም ከረንገመል ትበሃል ደንበታት ኣሎ ኣብቲ ሩባጋላ ማይ ወሓዚ ኩሉ ግዜ ፅሩይ ማይ እዩ ዘሎ ኣብኡ ሽዑ እዚ ቆልቋል ወዲ ቆልቋል ኣለኡ ሄድካ ተኻኽሳ ገንታት ገለለካ ምስ ክምረካ ከሉ ዳሕራይ ብዙሕ ናይ ኣክሮባት ስራሕቲ ዝሰርሕ ሰብ ዳሕራይ ንበይነይ ባህላ ኣይኮነን ወይ ኣብርሃም ተኽለ ዝኾነ ነገራት ከማን ዋላ ሳይ ዝኾነሲ ኣባል መሪሕነት ኮይኑ ከማን ናይ መሪሕነት ሎሲ ናይ መሪሕነት ከካብቦ ዘለዎ ቢሮክራሲ ይኹን ዋላ ዝኾነ ነገራት ናይ ኣብርሃም ኣይምልከቶን እዩ ብሓንሳብ ኣለኻ ንስኻ ንኣብነት ኣብ ሓደ ዓዲ ድሕሪ ኣለኻ ኮንካ ኣብርሃም ኣሎ ምሳኻ ወይ ኩልኻ ኣለኻ ከይዱ እሱ በቲ ከይዱ ኮፍ ኢሉ ምስ ክልተ ሰባት ድላይ ክገብር ይኽእል ክሰቲ ይኽእል ማይ ክሰቲ ይኽእል ዋላ ድላይ ክሰቲ ይኽእል ንስኩም ከምኡ ዝበሃል ነገራት የብሉን ኣብርሃም ዋላ ክሰቲ እንድሕር ደልዩ እዚኣ ኮፍ ኢሎም ኣለዉ 5 6 ኣለና ንመፅእ ኣላ ተሎ ብቲ ገዛ ስዋ ደሎ ገለ ዘሎ ዋላ ድሽየጥ ተሎ ከይዱ ከምፅኡ ስዋ ንስተ እዩ ዝብለካ ሓቢኡ ክሳይ ገይሩ ድፋዕ ስኻ ሒዚ ንዓኻ ስኻ ሓላፊ ኢኻ እዩ ዘለኹ ተጠንቀቑ ገለምታት ኢልካ ንሱ ከይዱ በይኑ ከምሳ ትገብር የለን ቁሉዕ ነገር ኣለካ ምሽ ሂወቱ ከምኡ እዩ ኣብርሃም ተኽለ ዳሕራይ ዝኾነ ነገራት ከዓኒ ድሕሪ ሰሚዑ ንዕኡ ገለ ሰባት ከይዶም ከምዚ እንዲኦም ድሉ ዘለዉ በዓል ተወልደ ወይ ድማ ከምዚ እንድሉ በዓል ሳሙኤል ድዒ ኢሎሞ ብቐጥታ መፂኡ ዝረኽበካ ባዕሉ እዩ ሳይ ትገብረካ ከምዚ ስለ ዝበሎ ስለምንታይ ከምዚ ኢልካ ኣይኮነን ዝብለካ ናይ ብሓቂ ኢልዎ ድዩ ኢሉ ገለ ኢሉሲ ዛረብካ መን ዲ ኣነ ገለ ኢሉስ ሓተካ እንታይ ከመይ ከምዚ ሕጂ ዝሓተትካዮ ማለት እዩ ስለምንታይ ከም ትብለን ዘለካ ትብሎ ንድዒ ስኻ ብኣይ ትዛረብ ኢኻ ኢሎምካ ገለ መለታት ገለ ከምኡታት ኣነ ብግርህ እየ ዝብለካ ዘለኹ ሓደ ኣብ ሓንቲ ኣጋጣሚ ስለ ዘጋጠመኒ ንዓይ ብፐርሶናል እዛ ሓንቲ ጠቐስኩልካ ኣነ መስተይ ሰቲ እየ ዝኾነ ወልፊ ዝበሃል የብለይን ሕጂ ምስ ገለገለ ኣብ ውሽጣዊ ምስ ኣብ ውሽጢ ተነሃሂርና ገለ መለሳት ናታ ውፅኢት ግደ ኮይና ገለ መልታት ሽዑ ንዑ ገለ ኢሎሞ ንዓይ መፂኡ ይፅዋዕኒ እታ መደብ ከማን እውን ናይ ግዝያዊ መደብ ናይታ ቤት ፅሕፈት ውክልና ዝሃበኒ ኣኼባ እዚኣ ወዲእናታ ማለት መፂኡስ ከምዚ ኢልካ ተዛሪብካ ተወልደ ከምዚ ትብለና ኣለኻ ገለምታት ትወቕሰና ኣለኻ ገለ መለ ምስ በለኒ ከለ ድዩ ከምኡ ኢልካ ኢለ ኣነ እኮ ይፈልጥ እየ ክንደይ ትብሎ እቲ ጉዳይ ዝትብሎ ዘለካ ክንደይ ትብሎ 100% እየ ትፈልጥ ተወልደ ስለዚ ሓንቲ ነገር እያ ክነግረካ ኢሉኒ ሕጂ ኣነ መገሻ ክኸይድ ስለዘይኽእሉ ወርድ ስለዝኾንኩ ባርካ ኢሉ እዚኣ መደበይ ሽዑ ዝወስዳኒ
ኣብርሃም ሕጂ ይርእዮ ሙሉእ ሓላፍነት ዘለዎ ኣባል መሪሕነት ናይቲ ውድብ ናይቲ ቦታ ሓላፊ ኣቦ ወንበር ኣነ ድሕር ከም ዝገብር ኣሎ ኢልዎ ኮይኑ ከይደ ኣነ ሳሙኤል ከም ዝገብር ኣሎ ኢልዮ ንዓይ ዝኣምነኒ ኮይኑ ንዓኻ ካብታ ቦታ እቲኣ ኣልጊሱ ድላይ ይሰደካ ዋላ ሰጎካ ዋላ ካልእ ሰብ ከምፃልካ ከምኡ ኢሎውን ኣብርሃም ንክልቲኡ ድእርሞ ነቲ ሳይ ትገብርን ኣኻን ዳሕሪ ኩሉ ግዜ ኣብ ቅድሚት ክኸይድ ዘለ ዋላ ሲሲ ኣብ ሂወቱ ክሕልፍ ክሓልፈልካ ተደይኮይኑ ንዓኻ ቀዲሙ ኣይሰደካን ኣብርሃም ካብኡ ሽዑ ኣነ ምስ ተፈላለና ምክንያቱ ንሱ ክንፈላለ ከለና ኣነ ንሱን ኣነ ስመራ ተታሒዘ እሱ እውን ኣብ መቐርካ ስእልካ ሓደ ነገር ተረኺቡ ካብታ ቤት ፅሕፈት ተቐይሩ ንባርካ ፈፃሚ ሽማግለ ኣብ ፈፃሚ ሽማግለ ከይዱ ኣነ ከዓ ከምገለ ኣብ ቤት ማእሰርቲ ከዓኒ ቀረባ ግዜ ዕድለይ ኮይኑ ካብ 7 መዓልቲ ብሸም ካኣትካ ኣብ ቤት ማእሰርቲ ወፅየ ካብኡ ሽዑ ፀኒሐ ቁርሰይ ምስ ጀነራል ብርሃኑ ክፍለ ዝመርሖ ዝነበረ ምንቅስቃስ ኣብኡ ነይረ ካብኡ ግን ወርሒ 5 ግን ፖለቲካዊ ፅሕፈት ምስ ወረድኩ ተወልደ መፂ ኣሎ ባርካ ወሪዱ ኣሎ ፖለቲካዊ ፅሕፈት ኣሎ ምስ በልዎ ብፅኺ ብሃዋሻይት ነይሩ እሱ ደብዳቤ ፅሒፍለይ ማለት እዩ እንኳ ድሓን ብሰላም ወፃኻ ገለ ኢሉ ይትገልፀለይ ኣብ ሓደ ነገራት ነይሩ እቲኣ ወረቐት ኣላ እሳ ኩሉ ግዜ ኣብቲ መፅሓፍ ክልተኣትያ ማለት እዩ ዋላ እትኡ ደሎ ተፃሒፉ ዘሎ ወይ እምብቦ ዳሕረ ይባሃቶም ናብ ክልዓል ስለ ዘለዎ ኢለ እንደ ምክንያቱ ብዙሕ እዩ ዝጥቀስ ብዛዕባ ኣብርሃም በቲ ናትካ ፍልጠትን ዝነበረካ ቅርበት ከዓ ከም ኩሎም ማለት እዩ እቲ ኣጣምታኻ ክተካፍል ስለ ዝመረፅከ እንታይ ድዩ ምሰካ ክውስኸልካ ብታ ክሳይ ብድሕሪኣ እውን ዓብኣ ዝያዳ እቲ ኣብ ክፍሊ ባህሊ ምስ መፃኹ ካብ ክፍሊ ባህሊ ተቐይረ ኣብ ካልእ ቦታ መደብ ክወድብ ክወስድ ኣብ ተጎሩባ ምስ ከድኩ ኣብ ተጎሩባ ከዓ ነሱኻ መደብ ክወስድ ንራኸብ ማለት እዩ ኣብኡ ተራኺብና በቃ እቲ ፅቡቅ ዝኾነ እንታይ ዝበሃል ተራኺብና ኮፍ ኢልና ዕሊልና እንታይዳ መፂኻ ገለ ኢልኒ ኣነ መፂ ኣለኹ መደብ ክወስድ መፂ ኣለኹ ከምዚ ከምዚ ኢለ ታሪኸ ኩሉ ገሊፀሉ ፅቡቅ ኣነ እውን መደብ ክወስድ መፀ ኢልኒ ኣብኣ ወዲ ኮኸብ ብርሃኑ ወዲ ኮኸብ ነፍስሄር ብርሃኑ ወዲ ኮኸብ ሓርበኛ እውን ነይሩ ኣብኣ መደብና ወሲድና ኣነ ንተሰነይ ምስ ሆቴል ይኸይድ ንሱ ብመገዱ ከዓኒ ተሰነይ ይመፅእ ኣብኡ ፈፃሚ ሽማግለ ነይራ ኩሎም ነይሮም ኣኼባ ገይሮም ኣኼባ ነይርዎም ኣይተስታይ ሕጂ ብቲ እንዳ ሻሂ ተራኺብና ነርና ግልምታት ኣበይካ ትምድብ ዘለካ ኢልኒ ከበሳ ከይድ ኣለኹ ኢለዮ ኣነ እውን ከበሳ ተመዲበ ስለ ዘለኹ ክንራኸብ ኢና ይብለኒ ማለት እዩ ኣብ ከበሳ ክንራኸብ ኢና ሽዑ ትዝገርመካ ናይ 2-3 መዓልቲ ከመን ኣይትኸውንን ሽዑ ኣኼባት ገይሮም ወዲኦምሲ ኩነታት ነዚ ናይ እምኒ ሓጀር ገለ መለታት ወምኒ ሓጀር ፀላኢ ኣቱ ስለ ዝነበረ ኣዶኖ ሓደ ብክፍልታት ኣጠማምራ ቢሎም ሓደ ሓይሊ ኣዳልዮም ነዚኡ ሕጂ ሓይሊ ዝመርሕ ቱምሳሕ ነይሩ ኮሚሽነር ከዓ ግርማይ ቀሺ ኣብርሃም ከዓ ናይ ፀጥታ ኮይኖም ነታ ቀጠሎን ድያ ብርጌድ ድያ ዝኾነ መቸስ ንዓ ሒዞም እዮም ናብቲ ድፋዕ ከይዶም ስለዚ ኣነ ከበሳ ክመፀኒ እንዳተፀበኹ መስዋእቲ ተፈልዩ ማለት እዩ ኣብርሃም ተክለይ ንሳን ኣዛ ሃገር ክብሪ ንሳይ ኣዛ ሃገር ሕግሪ ኣይንጥለም ከይንጥለም ብፈጣሪ ሓልዋ ብስኒት ትፍልቕሪ ዘምሶም ነገር ከሲና ኺነብራ ኣዛ ሃገር ናብ ካልእ ድሓን ክንውፅእ ክንብል ቅድሚ ሕጂ ዕላልና እኮ ዝያዳ ገለ ክፋሉ ዝበዝሐ እውን ተንኪፍካዮ ዲኻ ግን ካብቶም ዝመፁና ርእቶታት ክንፅር ኣብዚ ናይ ኣዲስ ኣበባ ንተልእኮ ዝኸዱ ዝነበሩ ኣባላት ፈዳኢን ሕጂ ናይ መንግስቱ ሃይለማርያም ኣብ 76 ወርሒ 9 ዝተፈተነትሉ
ቅድሚኡን ከዓ ነይሩ ዋላ ብድሕሪኡን ነይሩ እንዲ ሕጂ እቶም ሰባት ዝለኣኹ ዝነበሩ እቶም ትፈልጦም ክነነፅሮም ደልየ ምክንያቱ ኣብቲ ዋላ ደው ኢሎም ክሕቱኻ ከሉ ናይ ሰባት ምትሕውዋስ ስለ ዘሎ ብዘለካ ሓበሬታ ብጣዕሚ ኣገዳሲት እያ እዚኣ ክገርመካ እወ ኣዲስ ኣበባ ዝተመደቡ ኣቐዲሙ ዝተመደቡ እፅዋት ነይሮም እዮም ነቲ ከም እሱ ኣብርሃም ወዲ ልቢ ከም ተኸስተ ካሕሳይ እሱ ነፍሲ የረቡን ሓርበኛ እሱ ናብ ሽወደን ዝዓረፈ ዘርኡ ክፍላይ ዘርኡ ክፍላይ ካልኦት እውን ነይሮም እዮም ትምደቡ እቲ 76 ናብቲ መጀመርያ ማለት እዩ እዛ ናይ መንግስቱ ግን ፍሉያት ሰባት ተመሪፆም ኣብ ፀዓት ዘጋ ተበጊሶም ኣዲስ ኣበባ ኣተው እያ ፍሉያት ሰባት ኦፊሻሊ በቲ ውድብ ማለት እዩ ኣብቲ ዝሓለፈ እኳ ብሰፊሑ ገሊፀ እቲ ተኣታትኦም ኣመራርፅኦም ከይተረበ ስለዚ ኣብ ጠቕሱ እንደ ካብቲ ኮሜንት ሳብ ገለ እውን ሰሚዐ እንደ እቶም ሸዓ ዝኸዱ ገነት ቀለተን ኤልሳ ማረን ወዲ ባሻይ እውን ምስኦም ከይዱ እዩ ኣነ ኣብቲ መደብ ክንፈልጦ ሽዑ ኣማኒኤል ወዲ ባሻይ እዚ መሓሪ ተስፋይ ወተስፋይ በላይ ወዲ በላይ ስሙ ማለት እዩ ሕጂሲ እዚኦም እዮም ንኣዲስ ኣበባ ጎይቶም ለባሲ ከዓኒ ጠርናፊኦም እዚኦም እታ ናይ መንግስቱ ጉዳይ ዝኣተው እዚኦም እዮም እቶም ተመዲቦም ዝኣተው ቅድም ግን ኣይነበሩን ዝበለ ሰብ የለን ንኣብነት ተሰዊኡ እሱ ልቢ ተሰዊኡ ተኸስተ እውን መፂ ሽዑ ከማላ ምስ ንኣዲስ ኣበባ ክኸይድ ከሎ ከማን ወዲ ባሻይ ምስ ወዲ ባሻይ ሓሳብ እዮም ከይዶም ንኣዲስ ኣበባ ኣዲስ ኣበባ ክኸዱ ከለዉ ግን ተኸስተ ግን ኣብታ ናይ ኣዲስ ኣበባ ኣይተመደበን ተመሪፆም እዮም ኣብዚኣ ኣብ ፀዓት ዘጋ መልኣከ ተክለ ዘለዋ መንሽሙ ስው ኣብርሃም ተክለ ዘለዋ ስው ማሕሙድ ቅድዋ ዘለዋ ኣብ ዓፋን ዘለዋ እዚኦም ኣርባዕትኦም ኮፍ ኢሎም ነቶም ሰባት መሪፆሞም እዮም በቲ እንታይ ዝበሃል ንወዲ ለባሲ መንሽሙ ይሓፂዎ መን ይሓትሎ ቅድዋ ኣብ ዓፋን ይምፅዎ ምስኡ ከዓ እዩ ነይሩ በኮሎግዛይ ሕጂ ከም መራሒ ጉጅለ ኮይኑ እዩ ንሱ ተመዲቡ ከም መራሒ ጉጅለ ክኸውን እዮም ክሳብ ገይሮሞ ወላቲ መልእኽቲ ይኹን ምስ ኢፒኣፕ ክንሰርሕ መቲ ምስጢር እውን ዝሃብዎ ንዕዮም ንሱ ከዓ ኣባላት ሒዙ ክኸይድ እዩ እቶም ኣባላት ከዓኒ ነቲ ምሽን ክፍፅሙ እዩ ንሱ ከዓ ንቡር እዩ ሓለፍቲ ድሕር ኣለውካ ኮይኖም መፅናዕቲ ተፀኒዑ መፂኡ ዝንዝን ክገበር እዩ እቲ መራሒ ጉጅለካ ድዩ ድሕር ገለ መምርሒ ይብካ ሕራይ ኢልካ ክትኸይድ እምበሪ ስለምንታይ ኢልካ ትማጎተሉ ነገራት የለን ስለዚ እዚኦም ኣብዚኣ ከይዶም ብሓንሳብ ዝኸዱ እዚኦም እዮም ካሊእ ዋላ ሓንቲ የለን እቲ በዓል ወዲ ልቢ ኣይነበሩን ኣብኡ ተመደቡን ኣይኮነን ተዘረባ ኣብዛ ናይ መንግስቱ ሚሽን ግን እዞም 5 ሰባት እዚኣቶም ሻድሻዮም ወዲ ለባሲ ከም መራሒ ጉጅለ እዩ ንክነነፅሮ ኢልና እንዲና ምክንያቱ ከምኡ ዝመስል ሕቶታት ወይ ኣጠቃምታ ስለ ዘሎ እዩ ናብ ካልእ ክወስደካ ተወሊኖ ኣብ ገፊሕ እንዲ ትርእስቲ ግን ኣፅም ባቢልካሲ ናይ ሰንበል ምውፃእ እሱራት ኣብ ወርሒ ክልተ ከባቢ ናይ 75 ቅድሚ ወርሒ ጥሪ እወ በቃ ቅድሚያ ዳ ክትኾኑ እቶም እሱራት ሸዓ ወፂኦም እዮም ዝወፁላ ሽዑት ኣብ ዛዕባ እታ ስርሒት ምስ ተገብረት ሸዓ ንሸዓ ከዓ ክድገም ስለ ዝተመርፀ እሱ ዝኩሉ ወፂኡ ሽዑ ንፍዕ እዮም ተኪኦሞ ወፅእ ከዓ ኣብ ከምኡ ዓይነት መስርሒ ከላ ንሓደ ኣብኡ ዝነበረ ሓደ መኮነን እቲ ዝሓሸ ኣመራፅስ ንዑ ንምእላይ ስለ ዝተወሰነ ሓደ ስርሒት ተገይሩ ነይሩ ካልእ ከዓ ካልእ ኣሎ ገለ ሕጂ ከምዚ ግር ድብለካ ነገራት ዝመስል ኣሎ እንድዩ እቲ ናትካ ኣቃምታን መረዳእታን ወይ ዘለካ ፍልጦ እንታይ እዩ ኣነ እዚአን ክልቲአን ተን ሚሽን ፈልጠን እየ
ናተን ሳይሲ ኣለኒ እንታይ ዝበሃል እቲ ዶክመንት ኣሎ ዳዕራይ ክሳይ ስለ ዘሎ ኣለኒ ሕጂ እታ ቀንዲ ግን እታ ናይ ዕዳጋ ሐሙስ እያ ማለት እታ ኣብ ዕዳጋ ሐሙስ ዝተፈፀመት ነቲ መኮነን ንሳ እታ ሓቂ እታ ነቲ ናይ ሰንበል ናይ ምውፃእ ተገብረት ሚሽን ኣብኣ ማለት ስውምቶ ወስደሉ ተዓልየ ሰብ ንሳ እታ ናይ ሰንበል ተባህለት ትበሃል እቲያ ካልኣይቲ ግን ምክንያቱ እታ ዶክሜንቲ ኣለዋ ትበሃል ወይ ድማ ከምሳይ ትበሃል ዘላ እታ ናይ ዕዳጋ ሐሙስ እያ እቲኣ ግን ክልቲአን ኣብተን ከዓ ነቲ ሰብ እቲ ብፃይና ከዓኒ መን ሽሙ እዚ ወዲ ባሻ ሕጂ ንኣብነት ንዕኡ ሒዝዎ ማኪና ገይሩ ንዕዳጋ ሐሙስ ኣብፅሐዮ ኣብኣ ከዓኒ ስቡ ተወልደ ወዲ ዓወተ ስቡ ኣብርሃም ተክለ ተረኪቦምኒ ኣብታ ገዛ ኣብፅሐዮ እዩ ዝብል ኣብኣ እውን ፍሳየ ስቡ ፍሳየ ሰሎሞን ነይሩ ክኸውን እዩ ግን ናይ ረኣዮ መስለኒ ስለዚ እዚኦም ንሳቶም ከም ምዃኖም ነዚኣ ናይ ዕዳጋ ሐሙስ ከተብለና ዝገደደና እቶም ሰባት እዚኣቶም ኣብ 86 ሓደ ኢዱ ዝሃበ ሰብ ነታ ጉዳይ ነታ ኩነታት ብምልእታ እንተሰሚዕዋ ኮይኑ ተብኣካል ነይሩ ኮይኑ ብዝኹን ኣፍልጦ ዘለዎ ሰብ ንፀላኢ ስለ ዝነገረ ነታ ሰበይቲ ከይዶም ብቐጥታ ንርግበ ኣብ ገዛ ከይዶም ሒዞማ እዮም ሻምበል ባሻ ጳውሎስ ኣቦ ሄለን ጳውሎስ ማለት እዩ ከይዶም ትስሒቦም ኣምፂኦማ እዮም ነቲ መኮነን ተማን ነቲ ጉዳይ ነቲ ሰብኣይ ነቲ መኮነን ከምፆ ሒዝዎ ዝመፀ ኦፊሰር ኤርትራዊ ናይ ሓዝሓዝ ዝነበረ ንምስታብ እቲ ሞት ኣለቃ መንግስታብ ንዕኡ ከዓ ንሱስ ሕጂ ካብ ሃረር እያ ኣምፂኦሞ ኮኔረል ኮይኑስ ኣብ ሃረር እዩ ነይሩ ኣትዮም ጭኦም ከዓ ንሰለስቲኦም ካኒ ረሺኖሞም ማለት እዩ ስለዚ ሲ እታ ናይ ኩነታት ኣነ እዚኣ ብታ ናይ ወዲ ብታ ናይ ወዲ በላይ ኣማኑኤል በባ ምንሽሙ ዑስማን ሳልሕ ዑስማን በላይ ዝተቕሳ ከዓኒ እታ ናይ ፊት ክሮቾሮሳ እያ ማለት እዩ እሳ ከዓኒ ኣብኣ ከዓ ሓደ ሰብ መኮነን ተቐቲሉ ማለት ተኣልዩ ኣብኣ ከዓኒ ዘለዉ ከዓ ክገርመካ ዝነበሩ ከዓ ኣብኣ ከዓኒ ተወልደ ወዲ ዓወተ ወልደርቤል ወዲ ዕሺ ብላክ ኣብቲ ኣብ ብላክ ነይሩ ኣይብላን እዩ ኣማኑኤል ወዲ ባሻይ ማኪና ክብፅሕ ከሉ ኣብኣ ትፀንሑኒ ከለን ከለን እዩ ዝብል ማለት ናይቶም ኣብርሃም ተክለን ስው ኣብርሃም ተክለን ስው ተወልደ ወዲ ዓወተን ኣብቲኣ ከዓኒ ተወልደ ወዲ ዓወተ ኣሎ ብላክ ኣሎ ወልደርቤል ወዲ ዕሺ ኣሎ ሳልሕ በላይ ከዓ ኣሎ ሳልሕ ኣሎ ፍሳይ እውን ኣሎ ፍሳይ ሰሎሞን እወ እዚኣቶም ሲ ኣብቲኣ ኣነ ሕጂ ሲ እንታይ ኮይነ ምስለካ እቲ ወዲ ኢዱ ሂቡ ዝመፀ እሞ ዳሕራይ ንዓታቶም ዝተቆሶም ፍለጥ ሳብ ኤቪደንስ ዘሎ ኮይና ትስማዓኒ ኢለ እምበሪ ምናልባት እንታይ እዮም በልኩም ሰካ ኣብ ክልቲአን ስለ ዝኾኑ ሲ ኣብቲኣ ዳ ዘይትኸውን ገለ ኢለሲ ክልተ ከም ምዃኑ ዝገልፀልካ ማለት እዩ እቲ ሓደ ነይሩ ተትኾኑስ ካብኡ ምፂኦም ሲ ኣብቲ ምፂኦም ከምኡ ገይሮም ነይሮም ተኮይኖም ሲ ኣብርሃም ተክለ እውን ኣብኣ ከሎ ነይሩ ማለት እዩ ኣየለን ከዓ እታ ጉዳይ ከዓ ኣብቲ ዕዳጋ ሐሙስ እያ ተፈፂሙ ኣብቲ ዕዳጋ ሐሙስ ተፈፀሙ ሰባት ከዓኒ ስጉም ተወሲድዎም እቲያ ናይ ምንሽሙ ግን ፈፂማ ኣይተፈልጠትን ሬሳ ናይቲ ኣብ ዕዳጋ ሐሙስ ዝተቐትለ ሰብ ሬሳ ጥራሕ ተፈትሽ ናይቲ ኣቶም ግን ተገዛእቲ ኣይተፈተሸት ኣሎ ወላ ሓንቲ ይኮነን ክሳዕ ሓቂምሽ እወ ልካ ኣለኻ የማይ ራይት የስ ሞ ሕጂ ድሓን ክንፈላለየ እንደልየ እንደ ሕጂ ንምንታይ ኣበጊስካዮ ኣለኻ ንኣብነት ከም ሓሳብ ካልኦት እውን ከምዚ ከማኻ ብዛዕባኡ ፍልጠት ዘለዎም ከኣነ እናቶም እንተኢሎም በዝን ብዝመፅእ ሓበሬታ ሓደ ውድእ ምስሊ መረዳእታን ክንሕስ ስለ ዘለና ኢለ ማለት እዩ
ካብ ክልተ ዳርጋ ፍጻሜታት ክወስደካ ትወሊና ሓንቲ እንዳ ኣጀካ اوكي ኣጀካ እዚ ናይ መድሃኒት ميدانيت መካፈሊ ዝነበረ ኣብ 77 ገለ ከባቢ ሓደ ስርሒት ተገይሩ ነይሩ ሓበሬታ ሃልወካ እዩ ዝብል ግምት ስለ ዘለኒ እየ هو جي عند اجيك كرمكا انا ابي دوكيمنت سيد فولتو مالت انترفيو تغيرو تومنت بتكبر ابتي بوتاتي باكل زني نيروم نورم እንደገና ካብ ኢንተርቪው ቃል ምልልስ ገይሮም ዝሃብዎ ንጹር ሓበሬታ ማለት እዩ ሕጂ እንታይ እዮም ዝብሉ ነታ ጉዳይ እቲኣሲ ፋርማሲታት ናይ ፋርማሲ ዝዓበየ ዝነበረት ኣብ ኣስመራ ተዛዓበየት ናይ መድሃኒት መከፋፈሊት ዝነበረት ኣጀካ ነይረን እንዲአን ካልኦት ናይ ጢልያን ነይረን ገለ ነይረን እንደ ንስንስ ዝበላ ግን እሳታ ዝዓበየት እያ ነይራ ኣብ ርእሲኡ ሽዑኡ ኣጥናፉ መፂ ነይሩ ናብ ኣስመራ ኣብቲ ቃልዮ ከዓ ነይሩ እዎ እቲ ምክትሉ ነበረኒ ሶሪ እቲ ናይ ደርጊ ኣይደርጊ ሕጂ እንታይ ኢሎም ሲ ባለታ ነዛ መደብ እዚኣ ስለምንታይ ተገይራ ተባሂላ እዮም ዝብሉ ንሳቶም ኣኼባ ተገይሩ ክንገሮም ከሎ ኣሎ ታሪክ ክንሰራሕ ንክእል ኣለና ተባሂሉ ዳርጋ ከምዚ ኣድቨንቸር ዓይነት እዩ ክትብሎ መስዋእቲ ንመስዋእቲ ትብሎ በቃ ዋላ ንሰዋዕ ግን ሰብኣይ እዚ ክሰማዕ ኣለዎ እዚ ሓይሊ እዚ ብዝብል እዮም ንሳቶም ምክንያቱ ተቃኝ ሴሽን ሲ ካልኣይት ማዕፆ እያ ተገዛ ኣብኣ እያ ዘላ እታ ኣጀካሲ ኣብ ፀጋም በቃ እታ ኣንጎሎ እያ ዘላ ነታ ማዕፆ እምበሪ ሓደ እያ ኣብኣ እያ ዘላ እቲ ቅድሚኡ ከዓ ናይ ቀይሕ ባሕሪ ቤት ትምህርቲ ካኒ ሰራዊት ኣሎ ብኡ ከዓኒ ዘን ኣፋኝ ማካይኑ ኣብኡ ፐርከቡ ስለ ዘሎ ኣቱ ገለመለ ሮንዳ በቃ ሽሲ በቃ ታንክታት ገለታት ኣውቶብሊንዳታት ኢኻ ትርኢ ሽዑ እሞ እንታይ ተባሂሉ ሽዑ እቲ ንዓ ነታ መደብ ዝመርሓ ዝነበረ ስው ሓርጎት እዩ ክንኣቱ ኢና ክንዕወት ሚእቲ ከዓ ሚእቲ ክንበል ኣይንኽእልና ዋላ ገለ ተኮይኑ ግን ብፀላኢ ክትንተሓዝ የብልናኒ ሂወትናስ ባዕልና ንሕልፍ ማለት እዩ ምክንያቱ እዚ ጉዳይ እዚ ታሪክ ክንሰርሕ ንክእል ኣለና ክሰማዕ ኣለዎ ሰብ እዚ ካብ ኣፍንጭኡ ካብ ኣብ ተጊኡ ተዘሚትና ውድና ተዓዊትና ክንወፅእ ንክእል ኣለና ተኽኣልና ዝበለፀ እዩ ተተረፍና ከዓ ንትረፍ ገለ ዝብል እዩ ነይሩ እቲ ስታይ በዚ መሰረት ንኺድ ተባሂሎም ብሰለስተ ንኣሽቱ ማካይን ሓንቲ ከዓኒ እንታይ ዝበሃል እዛ ትግሬቶም ሒዞም እዮም ናብኡ ዝኸዱ ኣብኡ ከዱ ከሎ ሕጂ በብሓደ ገይሮም እዮም እታ ማኪና ትግሬቶ መጀመርያ ሰዲዶማ እሳኣት እያ ተፈትሻ ክትኣቱ ከለካ ይትፍተሽ ኒኻ ኖርማሊ ግን ነታ ማኪና እቲኣ ዓባይ ስለ ዝኾነት ግን ንዓ ጠጠው ኣቢሎም ኣብቲ ኣብ ደገ ተራእዩ ኣቑሑት ኣለና ኢሎሞ እትዮሞም ዳሕራይ እትዮም ካልኦት ግን በብናቶም በብናእሽቱ ማኪና ተሪሎም ኣትዮም ብቐጥታ ኣብ ስራሕ እዮም ኣትዮም ተኸፋፊሎም ኦልሬዲ ሰለስተ ገለ ናብቶም ክስታይ ኣቲኻ ንከሎም ነቶም ሰራሕተኛታት ኣብ ሓደ ቦታ ምእካብ ገለ ከዓኒ ናብቶም ናይ መኽዘን ቦታ ከዓ ከይዶም ክልተ ከዓኒ ነቲ ዋርድያ ኣብዚ ሕጂ እቲ ክልቲኡ እቲ ኣብ ውሽጢ ቤት ፅሕፈት ዘሎ ተቆፃፂሮሞ ነዚ ኣብ ደገ ግን ክቆፃፀርዎ ኣይከኣሉን እቲ ሰብኣይ ከዓ ብዕድሚ ዝበለ ዓብ ሰብኣይ እዩ ነይሩ እሞ ነቲ ሰብኣይ ንእለዮ ካብታ ቦታ ነልግሶሞኒ ሰብ ስዶት ተባሂሎም ስውእ ደረስ ብርሃነ ይኸዶ ማለት እዩ ስውእ ደረስ ብርሃነ ይብሎስ ሞ ሚካኤል ይፅዋዕኩም ኣሎ ማናጀር ኢልዎም ሚካኤል ይኹን ዝኾነ ይኹን ዝፀዋዐኒ ኣነ ካብዛ ቦታ እዚኣ ኣይልግስኒ እብሎ እቶም ሰብኣይ ይፅውዕኩም ኣሎ ንዑ ኸይዱ ተልካ ኣብዮም ኣብ መጨረሽኡ ሽዑ ሽጉጥ ኣውፃእ ኣቢሉ ንሕና ተጋድሎ ሓርነት ኤርትራ ኢና ኢልዎ እቶም ሰብኣይ ተስዮም ኸይዶም ሕጂ ሸጊርዎም ኣብዚ ዓብ ሰብኣይ ዋርድያ ነይሩ መንእሰይ ድሕር ኮፍ ኢሉ ሲ ነቲ ካልእ ሲ ክሳይ ክመፅእ እዩ ተባሂሉ እንታይ ክንገብር ኣለና ሽዑ ሽዑ ኢልካ ሓደ ዓብ ሰብኣይ ባሻ የለዉ እንዲኦም ኢሎም ዓብ ሰብኣይ ይመፁ ክመፁም እዮም ዝንዑ ኢሎም ኣብታ ሰድያ ናቶም ኮፍ ኣቢሎሞ እሶም ሽዑ እቲ ካልእ ቦታ ወሲዶሞ ስርሖም ሰሪሖም ኣብ ውሽጢ ግን 45 ደቂቕ ኣኪቦም ነቲ ኣብኡ ደሎ ሰራሕተኛ
መደረ ሂቦሞም እዮም ማለት ፖለቲካል ክሳይ ሂቦም መልእኽቲ ሂቦሞም እዮም ስለምንታይ ንገብር ከም ዘለና ስለምንታይ ተቃለስቲ ኢና ንሕና ምንታይ ሃገር ኢና ንቃለስ ዘለና እዚ ንወስዶ ዘለና ንብረት እውን ንሰውራ እዩ ብዙሕ ክስታይ እዩ ኣብ መጨረሻ እውን ፅሑፋት ከይተረፈ ፅሒፎም ኤርትራ ትቕደም ኢትዮጵያ ትውደም ገለ ዝብል ብቻርኮል ጌርካ ዋላ ናይ ፈዳኢ ናይዞም ዓፋኛ ስማት ከይተረፈ ድሕዚ መስኻ እዚኦም ክስዕቡ እዮም ገለ ስማቶም ከይተረፈ ፅሒፍካ ገለ መለ ተገይሩ ኩሉ እቲ ኣቑሑት ምስ ተፃዕነ ገለ ምስ ተፃዕነ በቃ ከምዚ ናይ ኣዋፃፃ ድሕ ደሊኻ ከምቲ ዝገልፆ እቲ ክስታይ ከምዚ ናይ ኮሎኛ ብኸምኡ ኢና ወፂና እዮም ዝብሉ ወፂኦም ከይዶም ኣብታ ቦታ ብሰላም ተዓዊቶም ኣቑሑት ወፂኡ ሓንቲ ደሰሓቐተኒ ናብኣ እንዳኸዱ ከለዉ ድጉሲ ሓንቲ ኣድጊ ምስ ኣቑሑታ ተፊያ እናኸዱ ከለዉ ምስ ኣጓዱ ካብ ሓዝሓዚኡ ተኣኪቡ ነይሩ ስለዚ ናይ እንዳ ኣጀካሲ ክትግበር ከሎ ከማንሲ ክትብል እኒኻ ኣብቲ ንኸይድ ብል ንመስዋእትነት በቃ ገለሲ ክንሰርሕ ኣለና ዋላ ሱስ ክፈሎ ዋላ ንሰውኣ ዳ እምበሪ መን ኢና ብኣፍንጮም መፂና ከማን ንምንጥል ከም ምዃንና ክፈልጡ ኣለዎም ተባሂሉ ብመደብ ዝተገብረት እያ ብኸምኡ እያ ትግለፅ ንምንታይ ኸልዕል እዚኣ ቁርባ ጌርካ ስሚርካ ኣላ ናይዛ ናይ ዳእጀካታ ፍልይነታ ቃኘውሲ እሱ ይቃኘው ንባዕሉ ቃኘው ኣፍቲ ኣፍ ደገ እያ ያኒ ሰነኽ የማን ትኸውን ካብኡስ ቀትሪ ምድሪ መድሃኒት ጓሕጒሕካ ክትወፅእ እሲ ንኣድቬንቸር እዩ እምበር መእሲታት ክትለዓል ኣለዋ ስለ ዝበልክ እያ ክገርመካ ግን ቶም ሽዑ ኣብኣ ተሳተፉ ኣለዉ መኖ ክሶም በዓል ኣብኣ ተሳተፉ ኣለዉ ሻዕ ሰባት የምስስ መን ምንሰካ ዘምህረት ዮሃንስ ኣለዋ ስውእ ሓረጎት ወዲ ኣማኑኤል ወዲ ባሻይ ዮሃንስ ዘሚካኤል ወዲ ባልጃ ገብረ ህይወት ካብኣቶም ገለ ክልተ ከማን ረሲዕኻ ይክህሉ ስለዚ ንሳቶም እዚኦም ብሸሞንተ ሰባት ብትሽዓተ እዮም እምበር ትሽዓተ ሰባት እዮም ነይሮም ከርመካ ስለዚ ንሳቶም ብሰላም ከዓ እዮም ወፂኦም ማለት እዩ ብትሽዓትዮም እታ ጉዳይ ስለዚ ኣብቲ ውሽጢ እቲ ኣስተምህሮ ዝሃቡ በዓል ዘምህረት እዮም ኣስተምህሮ ሂቦሞ ኣብቲ ውሽጢ ማለት እዩ ስለዚ ንሳቶም ክትቆሱ ስለ ዝደለኹም እቶም ሰባት ተሳተፉ ማለት እዩ ምስኣት እተኣሳሰርኩም ዓይነት ክንዝክረን መዓት እንዲትኸውኑ ስርሒታት ዝመስል ግን ሓንቲ ክነልዕላታ ብዛዕባ እዛ ናይ ባንክ ብዙሕ ሰዓል እንዲተገይሩ ማት ውሕዳይ ኣይኮነን ግን ሓንቲ ዛዕተ ናይ ባንክ ገለ ፍሉጥ ስለ ዝኾነ ከይነዋሓና ኣበይ ክመፅእ እንደለኹ ብዛዕባ ዋፃዕፃኻ እንዳ ኣጃያ ገይሮም ዝወፁ ኣጃያ ማለት ምናልባት ዓዘብትና እዚ ናይ ከተማ ጓሓፍ ኣጃያ ናይ ፅሬት በተን ናይ እንዳ ጓሓፍ ማለት ናይ ጓሓፍ እዮም ወፅኦም ሕጂ እንታይ ምስለካ እዚኣ ናይ ኮመርሻል ባንክ ኦፕሬሽን ታስርሒት መሰረቱ ብናይ ስርዓት እያ ትብገስ ሕጂ ገንዘብ ናይ ምውፃእ እዩ ሕጂ ገንዘብ ከተውፅእ እንድሕር ኮንካ ካብ ባንካ ገንዘብ ከተውፅእ ብጎነፅ ከተውፅእ ኣይትኽእልና ብብረት ጌርካ ኣቲኻ ከምዚ ናይ ማፍያ ስራሕ ትሰርሕ ኣይትኽእልኒ ኢኻ ምክንያቱ ኣብቲ ውሽጢ ከይተረፉ ኣብቲ ላዕሊ ኣብቲ ካልኣይ ፍሎር ዘለካ ብክሻ ገይሮም ብሬን ኣለዎም ኣብቲ ውሽጢ ነቲ ክስታይ ነቲ ቴለርስ ዝርዩ ጥራሕ ከምዚ ኢሎም በቃ ምስቲ ህዝቢ ክስታይ ትገብር ስለዚ እዚኣ እንታይ ኢኻ ብሜላ እያ ክትኸውን ዘለዋ ተባሂላ እሞ እቲ ሓደ ካብቶም ስርዓት ዳዊት ኣስገዶም ዝበሃል ኣባል ኣዋድ ስራሕ ዝነበረ ኣብኡ ዝሰርሕ እዩ እዚ ነዚ ስራሕ ክንሰርሖ እንድሕር ኮይና ነዛ ሜሽን ዝሕዝ ወይ ድማ ነቲ ናይ እንታይ ዝበሃል ደውፅእ ናይ ቡክ ዘውፅእ ዝኸፍተልካ ሕሳብ ዘሎ መሽን ሒዝዋ ዘሎ ሰብ ንዑ ክነኣልዮ ኣለና ኢሎም ስርዓት ኣልዩ መተካዕቱ ኣነ ክመፅእ ክእል እየ ዝብል ስለ ዝኾነ ነቲ ሰብ ንጭወዮ ንእለዮ ተባሂሉ በዓል ዘምህረት ኢሎም ካላስ ንጭወየና ኢሎም
ዳዊት ሒዞሞ ናብቲ ገዝኡ ከይዶም ገለ ሓልፈሉ ንኸይድ ስራሕ ንኸይድ ኣለና ክንማልኣካ ኢሎሞ ቤነ ዘሪሁን ይበሃል ንሱ ቤነ ዘሪሁን ንዓይ ከማ መምሃርተይ እዩ ኣብ ስታይ ሒዞሞ ምስ ከዱ ኣብቲ ቦታ ምስ ወሰድዎ እቶም ሰባት ኣይኮን ኮንኩም ከምዚ ከምዚ ስለዝኾነ ሕጂ ወላ ሓንቲ ኣይትምለስኒ ኢኻ ንሕና ናባኻ ወላ ሓንቲ ሳይ ንገብረል ዝኾነ ነገራት ክንሕግዝ ተሓጋገዘና ክንሕግዘካ ኢና ገለ መለ እቶም ባዕለይ ምገበርክለኩም ነይረ እንደ ይብሎም እዚ ጉዳይስ ባዕለይ ምገበርክዎ እዚኣ ሕጂ እውን ድሕር ክሳይ ደረስ ንሓደ ኣምሓራይ ክህቦ ኣይብሎም ማለት ንኻልእ ሰብ ክህቦ ንሲ ኤርትራዊ ዝበሃል ኣይክህቦን እዮም ዝኾነ ኮይኑ እዛ ጉዳይ ግን ኣይ ሲንክ ኣይተኻእለን ዲ ሰብ ተዋሂባ ንኻሊኣ ተዋሂባ ነይራ ግን ዳሕራይ ዳዊት ሒዝዋ ዳዊት ምስ ሓዛ 4 ሰባት እዮም ሕጂ ናብታ ቦታ ትነብሩ ዘምህረት ዮሃንስ እዩ ዝመርሓ ነይሩ ነታ ታይሓትብላ ዘምህረት ዮሃንስ ጸጋይ ዮሃንስ ዮሃንስ ዘሚካኤል ወዲ ባልጃ ገብሮት ወዲ ባልጃ ዕቑባይ ዝበሃል ከዓ ነይሩ እዚኦም እዮም ነይሮም ኣብ ኣታክስታይ ሕጂ ኩላቶም እዚኣቶም ሕጂ ቡክ ክኸፍቱ ኣለዎም መን እዩ ደለፍታ ቡክ ትኸፍት ሕጂ ዳዊት እሱ ሕጂ በቃ ከይዶም ቡክ ስለ ዘለዎም ናብኡ ኸዱ ንሱ 100,000 ፅሕፈሎም 50,000 ፅሕፈሎም ከይዶም ብቸክ እዩ ቸክ ፅሒፎም ካሳቶም እታ ቸክ ፅሕፎምሽ ናብኡ ኸዱ ተኸቢሎም 100,000 ሒዙ ወፅእ ሓደ 50,000 ዝወፅእ 20,000 ሒዞም ከምኡ እንዳገበሩ ናብ ጣጥቃ ኣብ ዳሜራ በቃ ዳሜራ ኣብ ላዕሊ 6 ፍሎር 4 ፍሎር ነበረ ብርሃነ ሃይለ ስርዑና ዝወና ቶታል ሲኔማ ኦድዮ ብጣዕሚ ካብቶም ውሽያት ሓደ እዩ ኣብኡ እቲ ገዛ ኣብኡ እዮም ኮፍ ኢሎም ምሳይ ተኾኑ ካብኡ እዮም ድብገሱ ተገንዘቡ ናብኡ እዮም ሒዞሞ ድኸዱ ዳሕራይ ዝኣክል ምስ ሓዙ ቁርሰይ ምስ ሓዙ ገለገለ ነገራት እውን ሪኦም ምስ ረኣዩ ዘምህረት ጠጠው ኣብልዎ ኢሉ ያኽለና ኢሉ ሓደ 400,000 ድዩ ገለ መለ ምስ ውፁ ልዕሊኡ ክኸውን ይኽእል እንድዩ ግምታት ከምቲ ዝብሎ ኣብቲ ናይ ክሳይ ትሪኦ ከለኻ ኣብቲ ኢንተርቪው ዝገበርዎ እቶም ሰባት ኣብኡ ብኣካል ዝነበሩ ገልፆ ከለዉ ወይ ድማ ዳሕራይ እውን ዳሕራይ ዝረኣኸቦ ግን ብዙሕ እቲ ገንዘብ ሒዞሞ ወፂኦም ሕጂ ትፀገም ዘሎ ከመይ ጌርካ ውፃ ድሮ ዳሕራይ ከዓ ሓንቲ ነገር ገይሮም ከዓ ዝገርመካ ከዓኒ ከምኡ ዝበሃል ኢለ ኣነ ከማ ነብሰይ ቴሌፎን ደው ኢሎም ነቲ ባንክ እዚ ገንዘብ ተዘሚቱ ዘሎ ተጋዳሓ ኤርትራ ኣውሲዳቶ ኢሎምሲ ቴሌፎን ደው ኢሎም ኢሎም ሕጂ ቴሌፎን ዝተደወለ ኣስመራ ኩለን ቦሎካታት እየን ተዓፅየን በይን ክወፅእ ሰብ ብጣዕሚ ፅዑቕ ዝኾነ ፀጥታ ገይሮም ክሳይ ገይሮም እዚ ሓሲቦም እዚ ማለት ዮሃንስ ሚካኤል ሓደ ዓብደልዓዚዝ ዝበሃል ናይተን ናይ ኣጅያ ከምዚ ኮንትራት ወሰደን በቃ ንሱ እዩ ሓላፊአን ንሱ እዩ ውሳይ ትገብር ባዕሉ ውሳይ ገይሩ ብንእሽተይ ማኪና ገይሩ ንገለ ሰባት በዓል ዘምህረት በዓል ገለ ሕሊፍዎም ማለት እዩ በዚ ናይ ኣጅያ ማለት ስካሪኮ ነቶም በዓል ዮሃንስ በዓል መን ኢኻ ትብሎ ወዲ ባልጃ ህልምታት ከዓኒ ክዳን ናይ ኣጅያ ተኸዲኖም ናይ ጎሓፍ ምስተን መካን ዓበይቲ ናይ ጎሓፍ ምስአን ኮይኖም ነቲ ገንዘብ ከዓኒ ኣብ ክሻብ ገለ ናይ ጎሓፍ ከሻ ገለም ገይሮም ኣብኡ ገይሮሞ ብኣ ገይሮም በዛ ቤት ጌርጊስ ክወፁ ከሎ ጠጠው ኣብልዎም ጠጠው ኣቢሎሞም ሕጂ ትወዲ ስለ ዝፈልጦም ፅቡቅ ሌላ ስለ ዘለዎም ሓለፍቲ ደው ኢሉ ተዘራሪቡ መቸስ ካብታ ሽግርትያ ወፂኦም ስካሪኮም ኸዱ ማለት እዩ ስካሪኮ ምስ ከዱ ከዓ ካብቲ ጎሓፍ ገንዘቦም ሒዞም ብኣ ገይሮም ድርፎ ገይሮም ንበዓል በዚ በዓል ውኩኳ ይኸዱኒ ነጀዋብ ዝበዓል ናይ ካርኔሽን ገለ ጌርካ በዓል ገይሮም ኣብ መገዲ ሕጂ ተጋደልቲ ናይ ዝባዊ ግንባር እዮም ዝረኽቦም እዞ ኣቢሎሞም እዚ ንሕና ተጋደልቲ ናይ ጀብሃ ኢና ኣብ ከተማ ነርና ዝኻ ንብረትና እዩ ገለን ኢሎሞም እሞ ንሕና ክሳዕ ክንገብር ኢና ክንተኣማም ኢሎም ምስ ብፆትና ተራኺቦም እዮም ምስ ብፆትና ተራኺቦም ዎ ብፆትና እዮም ገለ ተባሂሎም እሶም ሒዞም ኣሽዑ ፃዓዘጋ ናብ ኣብርሃለይ ክፍለ ማለት እዩ ብርሃለይ ክፍለ ብኸይዶም ገንዘብ ቆፂሮሞ
تعود خمزة توديها هابت دواني قد لي زمن سورة ماي أهي خزنب حسار مكرا رسوات مع انطارق حدي سدرا سوكيا مسنكر فدايني ريترا حبن قناي سورة هابت دواني قد لي زمن سورة ماي أهي خزنب حسار مكرا رسوات مع انطارق حدي سدرا سوكيا مسنكر فدايني ريترا هابت اواني قد لي زمن سورة ماي اهي خزنب حسار مكرا عصوات مع انطارق حدي سدرا سكيا مسنكر فدايني ريترا عندنا يسو قناتو عقلهم تصببهم بناي ندا وحافي بناي وحاف سرح بقى بنزونا فتنا وحافي بناي بقشا قالهم اميزي زغرم نغري نابتاش مخ نسجر شعو كال حنتي سرحيت ابز الدرب مهجار كم سنه سلطان نسيو تكالات كهجرم جمره ብዙሕ እንድዩ ከምኡ ኣጋጢሙ ግን ሓንቲ ከብቲ ዝነበሮኦም እንዳቤ ቀሺ ማሕረሰብ ሽዑ ካለቀዮም ነይሩ ሃለቀዮም ዝበሃል ነይሩ እናቶም ከዓ ንኣብነት ሕጂ ካብ እንድሕር መንግስቲ ተሃጊርዎ ሲ ንምንታይ ኣብ ንብረት ሰብኡራ ዘይውዕል ተባሂሉ ኢሉ ኣብ ድባርባ ከባቢ ብዙሕ ነገር ከምኡ ስርሒታት ተገይሩ እዩ እዚኣ ሕንቺ ከም ሓንቲ ንፅልቲ ኣብነት ክነልዕላ ምደሎ እወ ክገርመካ ሸዓልካ እዚኣ ጉዳይ እዚኣ ትፍፀም ኮላ ኣስመራ እየ ዘለኹ ኣነ ኣስመራ ምኸመን ኣብቲ ቦታት እቲ ከባቢ ካምፖ ፖሎ እንዳሓደ ስሮና ኣብኡ የልና ነርና ሕጂ ሃንደበት ተኽሲ ኢና ንሰምዕ ንሕና እንታይ ተረኺቡ እዩ ዳኣዚ ተኽስታት ገለ ተበልካ በቃ ወላ ሓንቲ ስቑልና በቃ ደቂስና ኢና ንግሆ ውግሕ ምስ በለ ሰዓት 7 ናይ ንግሆ ሓደ ሰብ እንዳጉየ መፅኡ ተስፋልደት ሽሙ ኣብዚ እንዳባራ ተሎ ዝሰርሕ ነገር ዝሰርሑ ናይ ኣክቲቭ እዩ መፅኡ እታ ቦታና መፂስ ቧዕ ኣቶም ሰባት ከምዚ ኢሉ ትማልሲ እዛ 107 ቀበሌ 107 ናይ ምንሽሙ ናይ ጀብሃ ሓይሊ እታ ቦጠሎኒ ኣትያስ ከብቲ ናይ እንዳሃለቀ ወሲዶሞ ኣብዚ ከዓ ተኽስ ዝነበረ ስለዚ ሓደ ብፃይ ኣብዚ ተወጊኡ ኣብዚ ከምዚ ኣምሰለ ጋራጅ ኣሎ እብሉና ኣነ ሃራይ ሽምባር ዝሃራይ ኣነ ክኸደ ኢለ ከይደዮ ኣብ ጎማ ዝናይ ማካይን ዓቢ ጎማ ኣኽቢቦም ከምዚ ገይሮም ኣብቲ ውሽጢ ታሕቲ እትዮም በዚ ጎማ ገይሮም ሓቢኦሞ ድብላዕ ትስታይ ዝፅሟዕ ገለመለ ገለ እንፅኦምሉ እግሩ እውን ጀኒኖሞ ብጨርቂ ገይሮም ገለመልታት ሕጂ ስካላ ገይረ ደይበ ብላዕሊ ምተልኩስ ካላሽኖ ከምዚ ዝገበረል ገይርለይ ብፃይካ ኢልዮ ድሓን ናኸወስተካ ኢና መፂና ኢለ ብፃይካ ኢልዮ ሽጉጥ የብፅር እዮ ብምታት ኢለ ተኽሳይታ ጎማ ስሒብና ኣውፂና ብናይ ፖሊስ ማኪና ዘ መንግስቲ ራብቻ ድልብል ፖሊስ ተስፋይ ሽሙ ተስፋይ ኣነኒ ኣብሎ ስካብ ሕጂ ኣነ ከማና ይረኸብክዎን ኣለኹ ናዑ ሓትት ኣለኹ ደልዮ ተስፋይ ፖሊስ ኣብ 4ይ መደበር እዩ ነይሩ ደው ኢሉ ደው ኢልና ቴሌፎን ኖርማል ኬና ካብቲ ደው ኢልና ከም ዝተረኺቡሎ ምስ በልና ማኪና ናይ ፖሊስ ሕዚ ይትመፅእ በታ ናይ ማኪና ናይ ፖሊስ ነዚ ሰብዚ ጌርና ሒዝናዮ ተኸቢልና ናብዚ እንታይ ዝበሃል ቪያጀዳ ዝብሎ ናይ ሸደልካ ምሕራም ጭራ ኣብኡ እንዳ ተስፋይ ሃይለ ኣብኡ እንዳ ማንጎሎ ዋና እንዳ ማንጎሎ ዝነበረ ኣቦይ ሃይለ እንዳ ተስፋይ ሃይለ እንዳ በዓል ጓል መምህር ወልደ ገርጊስ ያ ሰበይቱ ፀሓይቱ ኣብ ገፁ ኢና ንወስዶ ነቲ ስኡ ወሲድናዮ ኣብኡ ሽዑ ካብ ሜዳ ሓንቲ መስርዕ ትመፅእ ለይቲ ትወስዶ ምዛ መስርዕ እዚኣ ጣዕሚ ትመፅእ ገርመካ ጣዕምስ ምስኣ ነይሩ ኣብ ኣብታ ገዛ ፅቡቅ ክሳይ ገይሮም ዝጋብዙና በጋጣሚ እቲ ገዛ በዓል ዘምህረት ገዝኦም እዩ ካብኡ እቲ ለይቲ መፅኦም ተሰኪሞም ሒዞሞ ነዚ ሓውና ይወፅእ ማለት እዩ ገርመካ ወላ ሽሙ ኣይፈለጥ ኣይሓተትኮ ወላ ገለ ኣይሓተትኮ ይኸይዱ ብኡ ገይሩ ይኸይዱ ናይዚኣ ግን ድሕሪ ክንደይ ኣነ ኣብ 2015
ናብ ካናዳ ኢንተርቪው ገይረ ነይረ ብዛዕባ ውዕሎ ጀጋኑ ኤርትራውያን ኣብ ኣስመራ ዝግበር ዝነበረ ምክንያቱ ትዝከረኒ ኣነ ናይ ብፃይ መምህር ዘርኡ ገብረ ኢየሱስ ተጋዳላይ ናይ ትግራይ ኤርትራ እዩ ነይሩ 78 ኣቢሉ ሰሊፉ ሜዳ ኣትዩ ይመስለኒ ግን ንሱ እንታይ ተቂሱሲ ከምዚ ካብ 73 ስጋብ 79 ናይ ከተማ ተቃላሳይ ምዃኑ ካብ ዓዱ ኻላ ስጋብ ኣስመራን ከባቢያን ከም ዝነበረ ትጠቅስ ኣብ ሓንቲ ናይ ዌብሳይት ርአ ንዕለት ክንዲ ዝኸኣኒ ኢንተርቪው ክገብር እዩ ኣብ ድምፂ ኤርትራ ገለ ሕጂ እዚኣስ ኣይፈለጥክዎን ቀዳይ ነግሪ ከም ሰብ ኣይፈለጥክዎን እዚኣስ ኣገዳሲት እያ እስኪ ክንሰምዓ ኢለ ሽዑ ኣነ ኣብኣ ኣትየ ምስ ሓተትኩ ተረኻይት ኩነታት ኩሉ ንሱ ከባቢ ዓዱ ኻላ ተደይ ኮይኑ ወንደፈራ ከማን ኣይኮነ ከባቢ ዓዱ ኻላ ከማን ነይሩ ሓዉ ግን ከመይ ዳመሰለ ሓዉ ነይሩ ሃይለማዎ ስምሮም ሃይለ ክብለ ሃይለማዎ ሕጂ ምስኡ ፅቡቅ ንክክብር ነይርዎ ክኸውን ይኽእል እዩ ብኡ ፅቡቅ ምንቅስቃስ ነይርዎ ክኸውን ይኽእል እዩ መምህር ስለዚ ኣነ ንዑ ሓቂሐሽ ብዙሕ ክሳይ ገይረ ማለት እዩ ካብኡ ሕጂ ኣብኡ ብዕላል ዕላል ሕጂ ኣነ ናተይ ክሳይ ተመክሮይ ክገልፅ ከለኹ ሓደ ካብ ኮሎምፖስ ዲጋብ ገለ ደው ኢሉሲ እዚ ተወግአሲ እስኻ ክሳይ ደውፃእኻሲ ኣብ ኮሎምፖስ ኣሎ ገለ መለሳት ገለ ይብለኒ ኢሉስ ዝዛረብ ኣነ ሕጂ ገርመኒ ብዛዕባ እንዳዛረብ ከለኹ በዓል ደው ኢለ ኣነ ይብለ እንታይ ኮይኑ እዩ ዝገለ ኢለ ዝኾነ ኮይኑ ንዓ ክምስ ዓት ሓሊፋ ግን ዝተወዲ ኣብኣ ዝኾነ ሽሙ ስለ ዘይገለፀ ዘይገለፁለይ ኣይፈልጦን ኢኻ ነይረ ሽሙ እዚ ሰብ ድሕሪ ክንደይ ግን 2015 ሽዑ እንዴት ኢንተርቪው ትገበርኩሉ ኣስመራ መፅአ ኣነ ኣስመራ መፅአ እናዘምረት ምስ ኣተኹም እናዘምረት ብዕላል ዕላል ናይ እንዳ ከብቲ ገለ ታዒልናስ እቲ ተወግአ ኣስመራ ተወገስ ኣብ ኮሎምፖስ ኣሎ ኢልዮም ከምኡ ዝመስ ኣብታ ኢንተርቪው ናይ ካናዳ ዝገበርክዋ ኣብኣ ሰባት ጠቂሶምለይ ከላኸላ ፅቕበል እዩ ዘመረት ኣብዚ እንዲ ዘሎ ትዳን ይብለኒ ቡዓ ከመይ ማለት ካብ ዘሎ ኣብዚ ይቕመጥ ንሱ ምሳና እንዲ ኣትዩ ኢልዎ ምሳይ ኮ ኣትዩ እሱ ምሳግም ኮ ኣትዩ ናብ ጀብሃ ናብ ህዝቢ ሓይልታት ናብ ህዝባ ጉባ ኢልኒ መን ዳብሎ ኢዮብ ኣማኑኤል ይበሃል ኣሎ ኣነ ንራኸበካ ኢና ኣብ ቴሌፎን ሂቦምኒ ደው ኢለ ረኸቦ ቆፅራ ገብር ማለት እዩ ተራኺብና ባሕራይ ካልእ እውን ኣሎ ምሳይ ዝነበረ ብቲ ግዜቲ ዘይተሃር ማለትሲ ብሰላም ዝወፀ ኣሎ እውን ሓደ ተስፋ ኣለም ተባሃለ ኣሎ ኣብዚ ሆስፒታል እቲ ሓሊበ ትሰርሕ ኣሎ ኢልኒ ረኺበዮ ገርመካ እዩ እቲ ናይ መን ሽሙ ናይ ኢዮብሲ መለሲ ክንደይ ሰባት ተሰዊኦም ኢለ ኣነ ሽዑ ሓደ ሰብ ኢና ንፈልጥ ነርና ንሕና እሱ ተኸስተ ሰሎሞን ኣጋጣሚ ከዓኒ ኣብታ ፅርግያ ጠጠው ኢሉ ሙሉ መዓልቲ ስለ ዝወዓለ ምስ ሃርመ ብርከት ለይቲ ተኽሱ ኮይኑሲ ወፁ ከለውሲ መዓት ተኽሲ ተገይሩ ሕጂ ኣብኣ ግን 4 ሰባት እዮም እቶም ዝተሰዉ 4 ሰባት እዩ ምሳቶም ሰሎሞን ተኸስተ ኣፈወርቂ ግደ ገብረ ስላሴ ዘርኣይ ንጉሰ መሓሪ ገብርኤል ሓጎስ ዘርኢ ማርያም እዚ ብለና እዩ ዝወዲ ዘማን እዚኦም ሕጂ እቶም ሓደ ኣብ ኣስመራ ማእኸል ኣስመራ የተሰውዩ እቶም ካልኦት እውን እንዳወደቑ እዮም ከይዶም እቲ ሳልሳይ እቲ ራብዓዮም ኣብ ዳሕራይ ዝመገ እዩ ብዝነገረኒ ማለት እዩ ኣብ ምንሽሙ ቁሸት ምስ በፅሑ ሞይቶም ስለዚ ኣብዛ ምሽን እዚኣ 4 ሰባት ተሰውዮም ክንደይ ይኾናተን ከፍቲ ብዙሓት እየን ነይረን ተቁጥሪ ብዙሕ ሓቃሽ ቁፅረን ክልዜ ክብል ኣይክእልኒ ግን ብዙሓት ከፍቲ እየን ብዙሓት ከፍቲ ወፅአን ምስ ወፃ ከገርመካ እቲ መራሒ ቦጠሎኒ
علي حسن وحكي مرحبا طولني نسو أبسمرا يتريفو ما خوص أيكالا فقاطع من هذا جمسو نيرو تقاطع لا ينسمرا دفلتا بسحرت وتشيو مسمرا فتى مسكتر بقتر وتشيو حنت مسرعون إلهي بايا شو تخسر رهيو تي بزي حقاوي نحنا دين فولتو مالتي تي نحن صاف أكالاي فولتوني بزي مصنعتي تجيرو بعنا زعتو يخون بنعتهم مصنعتي جيروم زعتو وصل زخونو زاتو أفتي وجيتو بتعمي حدقنيا وين ترحي مالتي مناتو تي سايس سلازي كونه تي قل تاي تجيرو شعو تزقر مكان ممر زمن شو زقشي محرتا ويز ما حلقه بساعات كزيزي كاكد مياسا حنتي مشين هنا فلشينا نيرنا بندخنا تيرس تا تيغريتوناتو بتا تيغريتوناتو غيرنا نات كله نبرتا وعزنا انا اكتيفي سرع سبي ابقلا قال انتري بسمع اخونا بعل بصاي حدراي بنز قالو صوم كن محج كبتي افن عصيو قال زر اركبنا يزبل نعو سيغا مسبو دبسي ناي مخناتو التحبابر نيري بسفح ግን ተጓይዮም ኣብኡ ምስ ከይዶም ተጓይዮም ሽዑ እቲ ጉያ ስታይ ኮይኑ ቀልጢፍ ገለ ንሆስፒታል ተላኢኸ ነን ምናልባት ፅቡቅ ፍሉያት ክንዝክር ስለ ዘለና ከም ፍጻሜታት እንዲና እዚኦም ክንጠቕሶም ዘለና ኣብዚ ናይ ስራሒት ከተማታት ኣስመራ እንዲ ዝያዳ ጥራሕ ንብል ዘለና ካብ ኣስመራ ከዓ ሙሉእ ሃገር እዩ ሙሉእ ሃገር ከዓ ድሓን በብመንገዱ ዝተፈላለየ ኣጋጣሚ ክለዓል ክእል እንድዩ ናይ ባፅዕ ግን ብዛዕባ ሓደ ሰብ ተለዓልና ተመራፂ ይመስለኒ ብዛዕባ በረቐ ናይ ብሓቂ ገርመካ ኮይ ከምዚ ኣብ ሓደ ቦታ ሲ ከም ሓደ ኣብ ርሑቕ ቦታ በይኑ ዝነብር ካብ ገዳም ዝነብር ዝመስል ነይሩ ብጫይ በረቐ ምስኡ ከዓ ነይሮም ብፆት ገለ ኣነ ዝዝክሮም ክልተ በዓል ገብረሂወት ወዲ ኣሸብር ኣብራ እሱ ሓደ እውን ተኸስተ ተባህለን እውን ነይሩ እዩ ገለ መስርዕሲ ነይራቶ እያ ግን ውሑዳት ኢና ንሕና ኣብ ሰምሃር ጀብሃ ይነበረትን ብጀካ ብዛ ውሽጢ ከተማ ባፅዕ ከተማታት ጊንዳዕ ገለ ገለምታት ከምዚ ኦፐሬሽናት ክገብረስ መስርዕ ዓይነት ነይራ እያ ሕጂ ንሱ ዝኩሉ ቦታታት ዝሰርሓት ዋላብቲ 75 ቦምባታት ድርበ ዝነበረ በዓል ንሶም ዝገብርዎ ነይሮም ኣብኡ ቦታ ሕጂ ንሱ ኣነ ከም ዝገርኮ ኣብታ ከተማ ጊንዳዕ ድያ ዋላ ደንጎሎ ድያ ደኣ እምበሪ ምሽን ነይረ ኣብታ ምሽን ኣባይ ተሰውዩ በረቐ ተሓደ እውን ሓደ ግዜ ኣጋጣሚ ነይሩ ምስ ናይ ዝዋሕ ግንባር ኣብ ሓደ ገለ ተራኺቦም ተታኺሶም ገለገለ ኣብኣ ተሰውዮም ተሰው ብፆት እውን ኣለው ተኸስተኪ ብለካ ዘለኹ ሓላፊኦም ነይሩ እዚ ምንኻ ትብሎ ገብረሂወት ወዲ ኣሸብር ንሱ እውን ገዛ ርሱ ኣብታ ምሽን ነይሩ ምስቶም ተወግኡ ተሰው ባገለ ደምናቶም ተፅኡ ከምዚ ደፊቖም ተሰው ብዕድል ወፅአን ወይ ካብኣ እዚኣ መዓስያ ብዚ 77 ግዜ እዩ ኣብ መንደፈራ ተሓኪሙ ከማን ንሱ ቁርተይ ከማን ናይ ስምባደ ገለ ኣርእዩ ነይሩ ሕጂ ብሂወቱ ኣብ ጀርመን ኣሎ ብጣዕሚ ሓያል ዝኾን ዳሕራይ እውን ድሕሪ እዚ ናይ ኩነታት ምስ ኣጋጠሙን ኣስመራ ከም ፈዳይ መፂ ነይሩ ኣስመራን ከባቢያ ገርመካ እዩ መፂ ነይሩ ሕጂ ኣብ ጀርመን ሓደ ካብቶም ንፉዓት ሰባት እዩ ዘኮዩ ዘሎ ናይ በረቐ ሓፂር እዩ ስታይ እዩ ማለት ኣለካ ምሽ እቲ ኣነን ገዛ ርሰይ ከማን ኣብ መወዳእታ ኣብዚ 76 ናይ ምቅያራት ክግበር በሃል ስለዝነበረ ዳግመ ስራሕ ክግበር ስለዝነበረ ንሱ ናብ ኣስመራን ከባቢያን ክመፅእ እሱ ሳልሕ ዑስማን በላይ ባፅዕ ከባቢያን ክኸይድ ከም መደብ ከም ዝነበረ ኣነ ፈልጦ እየ ሓበሬታ ነይርኒ ግን እሱ ኣጋጣሚ ኣብኣ ከይመፀ ተሰውዩ እቲ ከዓ ኣጋጣሚ ከዓኒ ኣስመራ ከዓ ተታሒዙ ኣብ ቤት ማእሰርቲ ነይሩ ማለት እዩ እቲ ኩነታት ብድሕሪኡ በረቐ ስታ ናይ ባፅዕሲ ምስ በረቐ ዳርጋ ቅሂማ እያ እታ ናይ ሰማራ
ክንልዕሎ ኣገዳሲ እዩ ኣብታ ናይ ቅድሚ ሕጂ እውን ኣብታ ካልእ ክፋል ኣቢሉ ዘልዓልካ እያ ኣብዚ ከባቢ ዕዳጋ ሓሙስተ ፈንጂ ነታጉ ዝተፈንጀረ መስዋእቲ ዘጋጠመ እንዳ ሕደጋ ዳውዞ ሕደጋ ጓልከረን ሕደጋ ጓልከረን እወ ሕጂ ገለ ተወሳኺ እንተትህበና ሓበሬታ እንታይ ምስለካ ብዛዕባ እታ ኩነታት ኣቐዲመቶ ቀደም ገሊፀ እንዴ ሕደጋ ግን ኣይገለፅና ሕደጋ ማለት እየ ሕደጋ ክገርመካ ድሕሪ እቲ ኩነታት ንከባቢ 5 ዓመት ተኣሲራ እያ ብዙሕ ከዓ ተሳቂያ 2015 ኣነ ዝመፃኹሉ ካብ ደገ ዕረፍቲ መፅአ ሽዑ ግዜ ምስ ኩሉ ግዜ እንዳዘምረት ስለዝኸይድ ኣብ ገዛ እንዳዘምረት ብዕላል ዕላል እናዕለልና ኮና ተወዲብ ፅቡቅ ግዜ መፂኻ ብለኒ ፅቡቅ ኣጋጣሚ እዩ ሕደጋ ዳ መፅኣ ኣላ ጓልከረን ኣብዛ ሓፍታላ ኣብዚ መንሹ ማጭሆት መፅኣ ስለዘላስ ኣነ ንሰሉስ ኢንተርቪው ክትገብር ኣብ ቲቪኤረ ከዳልወለ ንስኻ ሕጂ ምስ ፀጋ ኮንኩም ኪዱ ግብቲ ገዛ ከይድኩም ርከብዋ ንዓኻ ከዓ ፅቡቅ ኣጋጣሚ እንኳዕ መፃኻ ንስኻ ከዓ ንስኻ ኮፍ ኢልካ ኢንተርቪው ምስኣ ክትወብሪኹም ገለ ይብለኒ ማለት እዩ ማኪና ልዕልና ኣነ ንፀጋ እንዳጎይና ማጭሆት ንኸይድ ምስ ፀጋ ሰይቲ ዘምህረት ማለት እዩ ሰይቲ ዘካ ምስኣ ኮይና ንማጭሆት ኢና ንኸይድ ማጭሆት ፀጋ ትፈልጦ ስለዝነበረ እቲ ገዛ ረኺቦማ ስለዝነበሩ ከድና እንዳኸድና ኮልና እታ ቢልዲንግ እቲኣ እታ ቢልዲንግ ላስኒ ፓርኪንግ ገይረ ናብታ ቢልዲንግ ሽዑ ተኸድናስ ኣብ ደገ ናይቲ ካንቸሎ መርድእ ሞት ናይ ሕደጋ ንረክብ ማለት እዩ ናይ ብሓቂ ደሰንብድ እዩ ብለካ ንዓ ክንረክብ ኢና መፂና ንሰሉስ ከዓኒ ኢንተርቪው ክትገብር ኣብ ቲቪኤር እሞኒ ኣነ ከዓኒ ድሕርቲ ኩነታት ምስ ተጓነፈና ንዓና ብድሕሪኡ ኣይረኣኽዋን ንመጀመርያ ግዜ ሽዑ ክሪኣ ዝኩሉ ዓመታት ማለት እዩ ሓሚማ ከዓ መፅኣ ዘላ ብጣዕሚ ሰንክቲ ናይ ቤት ማእሰርቲ ብጣዕሚ ተጎዲኣ እያ ድኽምቲ እያ ዘላ ሕጂ ከላ ኮላስ ሓደ ነገር ክንገብር ኢና ኢንተርቪው ክትገብር እያ ገለመታት ክትሕግዛ ከዓ ንስኻ ኣለካ ምስ ተባሂለ እየ ከይደ ኪድ ተበልኩሲ ንዓ ደይኮንኩስ ናይ ሞታ መርዲእ እየ ሰሚዐ ኣብቲ ገዛ ኣብቲ ካንቸሎ እቱብ ተነቂፉ ፀንሓና ተበልካስ ሞት ናይ ሕደጋ ዓሪፋ ትብል ሓቂና ኣቲና ውሽጢ ኮፍ ኢልና ካንሰብና ላሕራይ ፅንሕ ኢልና ገለ ካብቶም ቤተሰብ ሓቲትናስ በቃ ዓሪፋ ገለ ኢሎምና ቀብሪ ከመይ እዩ ገለ ኢልና ንኸረን ገለ ዝብሉ ነይሮም ገለታት ዝብሉ ነይሮም ኖ ኣስመራ ኣብዚ ብልሽምያ ትቕበር ሓዝሓዝ ተባሂሉ ኣብ ሓዝሓዝ ካብቶም ብፆታ ኣነ ዘምህረት ፀጋ ኢና ነርና ማለት እዩ ከድና ሓንቲ ዕምባባ ብስም ብፆታ ብሂና ሓንቲ ዕምባባ ሒዝና መቓብር ኣብ ሓዝሓዝ ተቐቢራ ብእውነት ንቡር ዝኾነ ወይ ድማኒ ኣልሜን ከማን ማለት ኣብታ ቲቪኤር ወፂኣ ትዛረብ ከማን እቲ ዓብዪ እንታይ ዝበሃል እዩ ነይሩ እቲ መስዋእታሲ ፍረ መሃለዎ ማለት ፍረ መሃለዎ ነይሩ እምበር እዚኣ ሓፍትና ፀይትና ዲኻ ኣለኻ ናይ ብሓቂ መስዋእቲ ኣለዎ መስዋእቲ እያ ተፈልያትና ንሳ ኣብዚ ናይ ከተማ ስራሒታት መበገሲ ስለ ዝኾነት ንሳ ናይ ሕደጋ ካልኦት ውፉያት ዝነበሩ ብዙሓት ኣብቲ ኣክቲቭሊ ተጋደልቲ እውን ማዕረት ተጋዳላይ ኮይኖም ብዙሓት ተታሒዞም ክሳብ ሂወቶም ከፊሎም እዮም ክንዝክሮም ስለ ዘለና እቲ ዝርዝር ውዕለቶም ካልእ ንባዕሉ ካልእ መዓልቲ ክንዕሎ እውን ንኽእል ኢና ጥራሕቶም ኣስማት እውን ተትዝክሮም ፅቡቕ ወል ኣነ መጀመርያ ኣነ ብነፍሴር ሓርበኛ ግርማይ መብራህቱ ጆርጅ እየ ግርማይ መብራህቱ ጆርጆ ካብ ኣስመራ ከይወፀ ስጋብታ ሃዲሙ ዝወፀላ ካብዛ ዓዲ ወፂኡ እንደገና ሜዳ ከይዱ ኣብ ስደት ከይዱ ከዓኒ ብሕማም ትሰውዩ ማለት እዩ ሓሊፉ ግርማይ ካልእ ነገር እያ ንዓይ ንገዛ ርእሰይ ኣብዚ ናይ ምንቅስቓስ ናይ ፈዳይን ምንቅስቓስ ዘእተወኒ ሰብ እሱ እዩ
ኣብ ውሽጢ ከተማ ኮይኑ ዝንቀሳቐስ ስርሑ እንዳሰርሐ ዝንቀሳቐስ ዝነበረ ካብቶም ውፍያት ናይ ውፍያት ነበረ ይብፃይ ከምኡ እውን እሱ በክረፅን መሓሪ ሓደ ካብቶም ኣብዚ ውሽጣዊ ስርዒት ኮይኑ ኣብ ትሕቲ በዓል ዘመረት በዓል ሕድራይ እሱ በዓል ሕድራይ ኮይኑ ዝሰርሕ ዝነበረ እዩ ቅድመካ ናቱ ሰዋውኣ ከምቲ ብፆት ናይ ቀረባ ብፆት እውን ንዕኡ ዝገልፆ ምስ ተሓዘ ተኣሲሩ ምስ ተኣስረ ኣጋጣሚ ቅድሚ ሕጂ እውን ተጠቂሰያ ስለ ዝኾንኩ ብሱ እትሃንሱ ሓትኑ እያ ምስልኒ ኣብቲ ገዝኣ ሓደጋ ተፈጢሩሲ እሳ ተሰወቅትሉ ማለት እዩ ምስቲ ብፃይ ዓብለሎም ስእሊ ናይቱ ረኺቦም ተኣሲሩ እንደውን ዘሎ እሱ ስእሊ ናቱ ካብኡ ተሰቂሉ ሪኦም ተመሊሶም ከይዶም እዮም ቀቲሎሞ እታ ስእሊ እቲኣ ምስ ረኣዩ ማለት እዩ እምበር ንሱ ከም ሓደ ኣብ ከተማ ሳይ ዝኾነ እዩ ነይሩ ካብቲ ፍልይ ዝበለ ከዓኒ ምስ ኩሉ ሸነኻቱ ናይ ስቡ ብርሃነ ተስፋማርያም ወዲ ባሊላ እዩ ወዲ ባሊላ ምስ ክልቲኡ ውድብ ይሰርሕ ነይሩ ገርመካ ህዝባዊ ግንባር ብቐጥታ ዝሰርሕ ነይሩ ምሳና ካሰንሕ ነይሩ እዩ ምክንያቱ ሲ ኣብቲ ዋፃፃ ናይ ጀነራል ጎይቶም ሲ ንመን ኢኻ ትብሎ ንበዕሉ ወዲ ኣለም ጎይቶም ብማኪና ገይሩ ዓዲ ገብራ ኢሎ ብፅሐ ንሱ ባሊላ ከማን ይብሉ ሽዑ ኣቦኡ ወይ ተስፋማርያም ወድኻ ከይዱ ገለመለሱ በሰሎሱ በቃ ብዓዲ ገብራይ ተራእይ ምስ በልዎ ሽጋራን ገለመለታትን ሒዙ ናብኡ ከይዱ እሱ ነስመራ ተመሊሱ ንሱ ከይዱስ ኣብኡ ረኺብዎም ይበሃል ነቶም ሰባት ረኺቦም ገለ ከይፈጅ እዚኦም ሕጂ ብቐጥታ ምስ ህዝባዊ ግንባር ይሰርሑ ኣቃታተላ ናይ ሰብ ዝኸመን ኣብ ቲቪ ተኻትብሎ ኣብ ግቢ ብሕማቕ እዩ ተቐቲሉ ኣብ ርእሱ ተገብረ ግፍዒ ኣብ መርመራ ጥራሕ ኣብ መርመራ ሲ ዳርጋ እዮም ቀቲሎም እዮም ዝበሃል ብዓረብያ ናይ ዓረብያ ከምቲ ገይሮም ካብቲ ቤት ማእሰርቲ ውፅኦም ኣብቲ ውሽጢ እንታይ ትብሎ እዚ ግቢ ኣብኡ እዮም ረሽኖሞ ክንቀሳቐስ ኣይክእልን እዩ ነይሩ ብማሃረንትን ብክስታይን እዚኦም ሕጂ ሪኢኻ ኣለኻ ውፍያት ኮይኖም ኣብ ኣስመራ ዝሰርሑ ዝነበሩ ብማካይኖም ብሂወቶም ኣብ ዝኾነ ድፋዕ ምሳና ዝኸዱ ዝነበሩ እዮም እዚኣቶም ሕጂ ትቐንዲ ምስ ህዝባዊ ግንባር እዩ ነይሩ ምሳና ከዓ ዝሰርሕ ነይሩ እሱ ማህፀን ወዲ ባሻይ ኣውቶኖልጆ ፈራንተ ክራይ ማኪና ዝነበሮ ሓዊ ተስፋማርያም ኣምባሳደር ዝነበረ እስራኤል እዚ ሕጂ ብቐጥታ ምስ ህዝባዊ ግንባር ዝሰርሕ ነበረ ሰብ እዩ ተወሳኺ ግን ንሕና ብዝኾነ ይኹን ነገራት ግን ንረኽቦ ነርና ምሳና ከተሓበር ማለት ሲ ብቐጥታ ገለ ዘድልየና ጉዳይ ማካይ ቀዳይ ነገር ናይ ክራይ ማኪና ነይሩ እዩ ሰብ እዚ ሰብ እዚ ሕጂ ሲ ናብቱ ቃታትላኻ ትሪኦ ከዓኒ እንዳጎሰስካ ካብ ማእኸል ገዙ ካብ ቅድሚ ደቆም ገለ መሊኡን ከምዚ ጌርካ እዮም እዚኦም ኣብ ማእኸል ኣስመራ እዮም ዝስውኡ ዘለዉ እዚኣቶም ሕጂ ክዝከሩ ዘለዎም እዮም ናይ ብሓቂ መስዋዕትነት ድርብ መስዋዕቲ ዝኸፈሉ እዮም ከምኡ ብሂወቶም ዘለዉ ከዓ ኣለዉና እንዲኦም ሕጂ ንኣብነት ገዛኢ ወዲ ማማ ሃንሱ ገዛ ማንዳ ዝነበረት ማማ ሃንሱ ካብ ቤት ማእሰርቲ ምስ ወፃኹ ኣነ ሃዲሚ ምስ ወፃኹ ንጣባ ንግርማይ ጀርጆ ማኪኑ ሒዝዎ ዝመፅእ ዝነበረ ንሱ እዩ ዋላ ክትቀደም እውን ኣብ ገዝኦም ስለንድቅስ ነበርና ምስ ማኪኑ እዩ ምሳና ዝሰርሕ ነይሩ ቸንቹካንታ ማኪና ነይራቶ ሕጂ ብሂወቱ ኣብ ኣሜሪካ ኣሎ እሱ ሰጊድ መዘንጋዕ ኣብዛ እንዳእሸል እንዳደናዳይ ዝነበረ እዚ ግደፎም እዚ ከዓኒ ብማኪኑ ኣብ ዝኾነ ኦፐሬሽን ከይተረፈ ምሳና ዝሰርሕ ዝነበረ ኣብ መወዳእቱ ካብ ማእኸል ኣስመራ ከዓ ተቐቲሉ እዚኣቶም ዓበይቲ ማለት እቶም ኣነ እውን ይብለ እየ ቅድሚ ሕጂ ተቂሰ ካባና ንላዕሊ እዮም ከማን እቲ ነቶም ደቆም ጠቂስካዮ ነርካ ስኻ ከማን ኣብ ትሕቲ ስድሮኦም ኣብ ደቆምን ምስ ስድሮኦም ምስ ገለዎም ከሎ ሂወቶም ክሳዕ ክገብሩ ንሕና ግዳኡ ወዲእና ኢና መፂና ዘለና መኻቦኦም ኢና ንሕሎ ስቡእ ሃንሱ ንገዛ ርሳ ሓንቲ ካብተን ውሽጣዊ ስርዒት ዝነበረት ሰበይቲ እያ ኣብ ማእኸል ገዛኣ ከዓኒ ኢኻ ትሰውያ ምሳ
ዓብለሎም ዝበሃል ተጋዳላይ ስለ ዝነበረ ማእኸል ገዛ እያ ተሰውያ ኣንሱ ካብተን ስሩዓት ኣዴታትና ሓደ ሓደ ዝያዳ ንሳ ብኣካል ትሳተፍ ዝነበረት ሰብ እያ። ሓደ ከማን ካብቶም ናይ ቀደም ንሓና ኣስመራ ከም ኣክቲቭ ኮይኑ ምሳራ ብዙሕ ዝሰርሕ ነበረ ስብሃቱ ባርከረን እዩ ብሂወቱ ኣሎ ሽወደን ኣሎ በቲ ዓዱ ሪኤ ኣለኹ ብቐዳማይ ሪኤ ነይረ ባርከረን ከመይ ዝኣመሰለ ሰብ እዩ ነይሩ ኣብታ ባርከረን ከላ ሓደ ግዜ ሲ ኣብ ኣብርሃም ተክለ ስዋር ኣያ ገለ ባርያዲ ገለ ኮፍ ኢሎም ነይሮም ኣብታ ባር ሕጂ መፂኦም ኣፋንቺ መፂኦም ሲ ኣትዮም ኣብቲ ገዛ በቲ ሓደ ሳይድ እዮም ከዓ ነይሮም ንሳቶም ሕጂ ሳሕ ጨርቂ ናይ መወልወሊ ሒዙ ካብቲ ሳይ ምፅኡ ናብ በዓል ኣብርሃም ከይዱስ ተኸቢብና ኣለና ብሎ ኣሎ ኣቴና ኣሎ ሓን ክንደና ተሓነ ጆም ገለ ሕጂ መቸስ ርኦም ስካብ ከምዚ እዮም ነይሮም እዚኣቶም ሰባት እዚኣቶም ምሳና ንሓና ኣብ ትሕቲኦም ኣነ ሓንቲ ነገር እዚኣኒ ብጣዕሚ ትገርመን ነበረት ካኒ ናይ ዶክተር ጴጥሮስ እያ ዶክተር ጴጥሮስ ሓደ ክኢላ መምህር ኣብ ኣስመራ ዩኒቨርሲቲ ብናይ ማዕድን ናይ መምህር ዝነበረ እዩ መጀመርያ ካታ ትገርመኒ ካል መጀመርያ ኣብ ኣስመራ ብስልኪ መሓነቕቲ ብናይ ስልኪ ኤሌክትሪክ ዝተቐትለ ዶክተር እዩ መጀመርያ በዓል ንሳቶም ሪኢኻ ኣለኻ ብሃገር እዮም ኤርትራ ስለ ዝጠቐሰ ኤርትራ ስለ ዝበለ እዩ ኣብቲ ቤት ትምህርቲ ተምሃራይ ናቱ ኮይኑ ኤርፎርስ እዩ ቀቲልዎ እዚ ኤርፎርስ ከዓኒ ኢሚድየትሊ ከዓ ጀብሃኒ ስጉምቲ ወሲዳትለ እያ ነዚ ሰብ እዚ ተስታይ ስቡእ ተኽለ ጊላጋብር ከማን ክዝክሮ ደሊ ስቡእ ተኽለ ጊላጋብር ኣብዛ ክሮቸሮሳ ትሕቲ ክሮቸሮሳ ከባቢ ናይ ወንጌላት ቤተክርስትያን ኣብኡ ጋራጅ ነይራቶ እሱ ከዓኒ ምስ ተወልደ ወዲ መኣዛ እዩ ዝንቀሳቐስ ነይሩ ናይ ተወልደ ወዲ መኣዛ ስሩዕ እዩ ነይሩ ኣብ መወዳእቱ ከዓኒ ኣስመራ ምስ ኣተው በዓል ኪዳን ዓንደ መስቀል ተወልደ ወዲ መኣዛ ምስ ኣተው እቲ ግዜ ናይ ፋሉን ማለት እዩ ምስኦም ከዓ ዝንቀሳቐስ ነይሩ ኣብ መወዳእቱ ብሓንሳብ እንዳኸዱ ከለዉ እዮም ሰለስቲኦም ብሓንሳብ እንዳኸዱ ከለዉ ኪዳን ዓንደ መስቀል ተወልደ ወዲ መኣዛ ተኽለውን ኣብኣ ዝሰዋ እዩ እዚ ሓደ ካብቶም ውፍያት ኣብዚ ማእኸል ኣስመራ ኮይኖም ምሳና ዝሰርሑ ንብሉ ለዚ ክዝከሩ ኣለዎም ኣነ ካልኦት እውን ብዙሓት ስለ ዘለዉ ሲ ከምኡ ከዓ ብዙሓት ኣለዉ ኣነ ፈልጦ ኣነ ሕጂ በቲ ዝፈልጦ እየ ዝኸድ ኣለኹ ካልኦት ብፅሑፍ ኩሉ ኣነ ከዓ ንፈልጦ ማለት ኣይኮነን ናይቶም ሰባት ካልኦት ነተረዲእካ ክዝከሩ ስለ ዘለዎም ልክዕ ኣለኻ ንክብል ኢለ እየ ምናልባት ኣብ መወዳእታ ኣብ ኣምሆ የብዕላልና ናይ ሓደ ብስራት ኢኻ ነጊርካኒ ናይ ኣማረ ደቁ ድሃዮም ረኺብካ ግርመካ እታ ራብዓይቲ ኢንተርቪው ዝገበርኩላ ቴሌፎን ቁፅሪ ስለተገብረላ ብኣ መሰረት ንሰይተማረ ንሉችያ ሰይተሓዋ እያ ካብ ርያድ እያ ትድውለለይ ተወልደይ ላትኒ ብጣዕሚ ነማረን ንሉችያም ዝዘካርካ ብጣዕሚ እንዳመስገንኩ ምናልባት ትረቦም ትደሊ ትኸውን ኣይትኸውን ክልተ ደቁ ከዓኒ ኣብ ዓድኹም ፀለዎ ትብለን እዚ ዓብይ እንታይ ዝበሃል እዩ ዓብይ ብስራት እዩ ናይ ሓቂ ስለዚ ኣነ ነዚኣቶም ሕጂ ክረኽቦም እየ ከምኡ ምስ ዝምልከቱ ኣካል እውን ተዘራሪበ ተረኺቦም ኣለዉ ደቂ ማረ ከምዝኣመሰሎ ዓድኹም ፀለዉ ሕጂ ደቂ 40 ገለን ዓመት እዮም እዚኦም ክኾኑ እዞም ቆልዑ ሕጂ ሰብኡት እዮም እዚኦም ሓዳር ናብራ ገይሮም ኣለዉ ከመይ ኣለዉ እሞኒ ምናልባት እውን ብመጠኑ ዋላ ብሃገር ደረጃ ክሕገዝሉ ዝኽእሉ መገዲ ንክእል እንተለዉ ክንፍትን ኢና ኣነ ክኸዶም ወይ ከዓ ክረኽቦም ሕጂ ቴሌፎን ግን ነታ ሰብ ደዊለላ ነይረ ኣይመለሰትለይ ሰባት እውን ሰይድ ኣለኹ ብጅዳ ደዊ ቴሌፎን ኣሰይድ ኣለኹ ሓቲቶም ቴሌፎን ድዮም ብቴሌፎን ዲኹን ብገለኹን ክርከቡ ዝኽእሉ መገዲ ከይድ ይገብር ኣለኹ ብጣዕሚ ዘሐጉስ እዩ ናይ በርኬ ኣማረ ሓሊፉ እዩ ሉችያ እውን ሓሊፋ ሕጂ ሰሚዐ ናይ ሉችያ እውን ኣብ ኣስመራ ምስ መፅኡ ከይሰሚዐ
هذه خمسين بس إنها بتعمي ፅቡቕ ምክንያቱ ዓብ ብቐዳማይ ከምኡ ምስ በልካ ነሲ ዋላ ኣብቲ ኮመንት እውን ሓትሉ ስለ ዝኾኑ ኢለ እየ حتى ፅቡቕ እሞ ተወሊኖ ምናልባት ዝገበርናዮ ዕላል በዚ ዘበቃ ኣይመስለንን ምክንያቱ ትሕቶታት ተገዳስነት እንዳዓበየ ይኸይድ ስለ ዘሎ ካልኦት ፍጻሜታት ከዓ እንዳዳህሰስና እስኻ ብመንገዲ ትፈልጦ ክሳብ ክንደይ በዚ ናይ ምግላፅ ዓቕምኻ ናይ ምዝካር ክእለትካ እውን ልዑል ምስ ምዃኑ ከምኡ ጌርና ክንዕምቆ ክንፍትን ኢና እዚ እንታይ ነቲ ካልእ ክዛረብ ክመራመር ክስንድ ንዝፍትን ሓደ وكسر ደፋኢ ረቑሒ ንክኾኖ ማለት እዩ ምናልባት ኣብዚ ቅድሚ ሕጂ ዝገበርናዮን ዋላ ሕጂ እውን ንገብሮ ዘለና ብፍላይ ብዝሓለፈ እቲ ተገዳስነት እንዳዓበየ እንዳተኸታተሉ እንዳደወሉ እንዳፀሓፉ ተገዲሶም ሓሳባት ዝህቡ ሕቶታት ዘምፅኡ ርእቶታት ዝህቡ ኣለዉ እሞ ጠቓሊልካ ነዚ ተኽትብል ትኽእል ويعني اللي زامي تعمي أقداسيتي أبغى أبز حلفه ونحن ونجزء تابعني تيزي بكتتالي زنبرة للوباتاتي ولا بتكومنت سد زنبرة تعمي سبعي ولا تي سعبي ونبومل ونز قدايز تقدسو سعيبو مخاخا وريخاني لوباتاتون ليتاتون زنبرة بزاس لازغاني حجو بو مسرت كاو مسرت يخاني بس مسرت زي حمشتي كفال كنقبرا بقينا زلنا حجو نتاخونه بزح نقرات على بزئا ريتوهم لباخهم كان تقبيلون كاو دسفح نقراتون كعرب أنا بدلوي هي سلازي بالطعم يزا مسجن كبره هابلنا ندابلنا أنا بتشس بزياك نزيا بزياك حلفة مسلني ክንገብሮ ፀናሕና ዕላል ንሕጂ ኣብዚ ኸ ኣኽለና እዩ ንግዜኻ ንተገዳስነትካ ምክንያቶም ክትውከስ ትገዲኡ ትፈልጦ ስለ ዝነበርካ ንዝያዳ ዝኽርኻ ክትሕድስ ከዓ ክትፈታትሽ ቀኒኻ ዕሚቕና ኢና ብዓቕምና ክንፍትሾ ፈቲና ማለት እዩ ካልእ ከዓ ንዕኡ ሰሚዑ ተወሳኺ ናቱ ገይሩ ክህትሞ እዩ ፃዊዒትና ንግዜኻ እዚየ መስግን ብሽመይን ብሽም ኩሎም መሳርሕተይ ተስፋ ገብር ካልእ እዋን ክንራኸብ ኢና ንሎሚ ብዚ ከኣኽለና እዩ ይቐኒልና ثانك يو تعمي مسكين ዝኸበርኩም ተኸታተልትና ምስ ገዲም ተጋዳላይን ሙዚቀኛን ተወልደ ገብረ እግዚአብሔር ብፍላይ ኣብቲ ናይ ከተማ ስርሒታት ምስ ዝተኣሳሰር ዝፈልጦም ዝርዝራት እቶም ብዝተፈላለዩ ፍጻሜታት ከዓ እቲ ዝነበሮም ወይ እውን ካብ ብቐጥታ ካብቶም ፈፀምቱ ብፆቱ ስለ ዝነበሩ ካልእ እውን ሰነዳት ከዓ እንዳተወስከሰ ከካፍለና ፀንሐ ታሪክ እዚ ክትከታተልዎ ዝፀናሕኩም እዩ ነይሩ ኣብ ቀጻሊ ብኻልእ ኣርእስቲ ብኻልእ ጋሻ ገይና ክንረኸብ ክሳብ ሽዑ ኣብ ዘለኹሞ ሰላም هاجر كبري مسايا هاجر حجري عينت لم كينت اللم بفتعرز